Okay. Okay, recording is on now. جمرنا. Yep. Paulos كتومي دحان. أنا اللهم خلاتكم قرميت كبروا. ميت جركم الله. Okay. Alright. ملكة عوني سمع الله طبق ملكة عوني سكي. حدكم. Alright. Great. Thank you. Okay. موقن عزوزن زخانة سلام طيب صحكم كبرات تخاتاتلتي كبرات حواتنا حتن أملا علم تريونا زلكم أسعد الله أوقاتكم بكل خير سلام مساكم يكون السلام عليكم ورحمة الله وبركاته إذا بروجرام نايلو معلتز مساكم زلو بأركس joint effort ويدما حبراو سرح مس سنيت movement and سنيتنا نتورك ناي كلتي ان حبراو سرح مخانو إذا نايلو معلت مدب بزوم يكون بفيسبوك مساكم ألو نتوم دحريت كونكم تحجزون زلكم أتو يوحنس تجاي كم أون باولوس جبر باولوس جرجس حكي مسجنكم شمي كوثر عبد الرحمن كاب فلوريدا قينة حجيزي أنا اليوم علت مدى بيقرب لكم على اللغو بشم سنيتنا نتورك and سنيت يمسجنكم اليوم علتي مسانا تساكفكم زلكم بأركس نزي عدمنا أخبروا زمتقالو معلتي ممهرنا كبر بريزنترنا هنا لو معلتي أتو أمانيل محرت أب زعبانا لو معلتي أرئستي كزاربنايو استمروا ذهبنايو كم أون مسؤول تزاتيتي خوينهم كمبانلست خوينهم كمسؤول تحسبه دكتور كبر أب إساق يجن لو معلتي نصوص له كمت زي خالة كبر حاونا كاب سنيت سنغال ولدة تنسى خطوك أيو مالتيو ويلكام سنغال ويلكام دكتور أمانيل كم أون كمبانلست خوينو زلو أتو كبر باولوس تزفى جرجس مالتيو حجي نايتا لو معلتي أرئستي كم زسعب يخون مالتيو جزءات حقن دابع دحري قرجت نزخصت مدرخ ويدمع سيادة القانون والقانون العرفي في وضع ما بعد النزاع ويدمع بإنجليز rule of law and communal law on post-conflict setting يعتبر أتطبقوا كبرحالنا يوزيار استمالتيو دكتور أمانيل محرت أب كم أون أب زوم تريونا دلكم حطوت لكم بالتكست وما أفتشات حطوت خليهم مالتيو بزوم دماني بتكست يخون ويدما أبشات ويدما يتكم حفظ بلولي ريز هاند زبلالو أب زوم نسحافة بلولي منتي إتكم حفكم زبالكم كفلت بعلا زوم كتسر عليا سلزي ببحنتي نتحطوتاتكم خنملو صينا مالتي إذا ما دحري دكتور أمانيل 45 دقيقة توها بخا أبدنا 45 دقيقة تي أنا تكا برزنتيشن كنت سامعينا مالتيو دد دحري أدما تي أم كبرات تزاتيتي لو معلتي كاب حموشته كسب 10 دقائق توهبكم علىكم زملاء تلكم نتناي دكتور أمانيل زبلو كتهبونا مالتيو كاب حموشته كسب 10 دقائق سلازي قلتفنا خنجمرينا مالتيو استرا دقيق دونجينا لنا يتحازلنا تكنيكال نجاراتيو حجي خلت نجار خبلن زدلنتايو الله لما علت مسانا يلن أي فلتكون كبر حونا قويتهم ما برهفتو حفتو سلا زعرفت قبزي علمنا ناس سلا تفليت صنعت يهبكان نبلون نعون نصدرون من قصتي سمعت وارسة خنبل نفتو كبر حونا قلت محرت أب كاب أدمين ناي سنيتنا نتورك مخانو كحب رفضو
امباركس كال حبريتا زلن انتايو حقي اللون ازجزا حق لوتن حقتات ما بتعمل سيمبل ين نسند ما سلسة قدر فكان كله دكتور أمانيل نشتي ملكت كذبكاي نساد ما ولا نتوم كالوت زي مالتيو اسمعكم نزي أدن صوت سمعكم ثلاثة دقائق تعرفوا كلام مالتيو كم أنتم كبارات حوتنا رأيتوا خطبوا تخونكم وإذا ما حطيت لكم أفت مجمر يا قدم زرابكم ويقدم تيزار باخي تجمرون كله ويحطوا يا زلاتني وإذا ما رأيتوا لكم تنجركم أنا صبقني أروح حطوا تخوينه ثلاثة دقائق على كع كم دم زا حجز أسمعكم سيجنال نسخ أسمعكم ثلاثة دقائق حليف كاي الله خمالتيو رئيتو تقوينو دما كوموس كاب سلسة دقائق حلف يبولون سلازي نفط بروغرام قد تاخن أتينا سلاز دونغنا حدا 10 دقائق زخون وعسران 5 دقائق زخون حجي تايت نجر كله نايلو معلت بروغرام كاب سلسة ساعات حلفني أي تحزولي ولا إيدكم حفت بيلكم كريوية أبز متعي جيزي ويدما أفتنا هي سنتنا نتورك أب واتساب زلوا جروب تحطوتاتكم كتقربوا تقوليهم ويدما قطتنا عنا نقولنا تحطوتاتنا دكتور أمانيل كنحلفون خلينا جن كاب 3 ساعات أك حلفني حج خجمري مالتي تو بروجرام إذا قبل جلي حنتي نجار كوست خلاص دلخو نتايو لونك أنا متشز كم تفلتوا بعلات يقنيو بعلنا 3 عمت ناي ناقنت ناي إرترا قال لي أسب بدرفن بسعسعتن ببارتين حلفوه قال لي دم حزينو قال لي دم تفعل لي سمعتات نيرون إذا ما عالت زيها إذا ما عالت خبر ما عالتي ناتنت لازمت قال لي أسب دم أنت يبل تي ناتنت ترخيبو جن اتحرنا تاي ترخبا يبل جن إحنا خنذكره زقبنا بتوم زموتو بتوم نزعتي بجاز حلفولا نعم دا ذكرنا تاناتنا دليل ما يمو نعيلنا اتي بعل أبعلنا يوم قالينا مالت سلازي إذا ذكر الله اتي قد على صراحة جدليون تايتو ديمقراسي اتزمت مستي ناتنت اتي فتح زي مهلاو اتي اتم بوزحات أسرات مهلاوم اتي توصيعو زلو هزبنا ازي يبهينا يحزننا نعود ما خسر حلو لو جن اتبعل كنرسي عبلنا نتوم زموتو دا ذكرنا نتوم سمعتاتنا دا ذكرنا كم زبعلنا يو مبزحتنا خزخا خريفوتو سلازي انت خبلكم يدلي باسم سنيتنا نتورك باسم سنيت موفمنت رحص بعل 3 عمد ناصنتنا إيرترا قبل يفوتو يغني لي حجي تمدرخ خفت الكاي دكتور أمانيل محرت أب ريدي تلخان قرني ready I'm ready. telephone okay great so تمدرخ ناتكايو thank you very much for coming welcome and please go ahead thank you يغني لي حفتي كاوزر بمجمريا نسنيتنان نسنيتن سنيت إريتران بحنساب نزي ناي تمهرت مدبات سريعهم نعيكا كمقاشا بمعدامهم كبري حابهم كبل دلي أصفح بلا حفت كاوزر بزعبا أقدا سنت ناينا تعنت سلسة أبو بزوح جزية قتل أيدلني حدا قبلوز دلقنا يوهانا زبي إريترا نقع بزب صحكا كبلو يدلي بقت تنافتي ناي لومي أرسنا كخيدة انتهيت ناي لومي أرسنا مستينا سنتنا هذا أساس رسل زخنة بمجمريا انتهيت جزءات حقي دحرقو خا دحرز سرعة خصت مدرخاتن انتهي كمسل الله أوشتو سفح زبالة أرستاتنا كنالعل زي جزءات حقي بمنصر ناي حقن دابا ويكا كاستمري دو ويكومنو اللو دلو أو فلليات اللو وغن أو بزرزر كاتي أي كونكون مخنياتو تزقد سنة أبتو تحشتو زيادة سلزخونة أبتناي جزءات حقن دابان بخميناي بحانساب تواهيبو يسرح انتهى اللو أبزس خسفح سفح مجلس تقريبا دلخو بغضتا نافتي ناي لومي أرسنا خاطو
እንታይ እቲ ቀዳምነት ግዝኣተ ሕግን እቲ ተፈጥራዊ ሕግን እንታይ እዩ ምርዳእ የድልየና ምክንያቱ ክንዲ ተኺልና ናብ ግዝኣተ ሕጊ ንሰግርሲ እንታይ ነይሩ ቀደም ደቂ ሰባት ምስ ተፈጠሩ እቲ መጀመርያዊ ኣሃቶም ዘማእዝኖም እቲ ተፈጥራዊ ሕጊ ስለዚ እቲ ተፈጥራዊ ሕጊ ከዓ ንኩሉ ሰብ ኣብ ምክብባር ኣብ ምትሕልላይ ነንሕድሕዱ ከዓ እናተሓጋገዘ ዝኸድለሉ ዝነበረ መድረኽ የዘክረና ማለት እዩ ክንዲ ዝኾነ ድማ ነዚ ንምስሳይ ወይ ነዚ ንምእዛን ከዓ ዝተፈላለዩ ትካላት ይሃንጽ እቶም ትካላት ከም ኣብነት ኣብ ንሪኦ ኣለዉ ከዓ ናይ እምነት ናይ ቤት ትምህርቲ ናይ ባይቶ ወዘተረፈ ክኾኑ ይኽእሉ እዚ ተጠቒሙ እዩ ከዓ ነቲ ስራሓት እዚ ክሰርሖ ይጅምር ማለት እዩ እቲ ሕግታት ተፈጥሮ ኣብ ዝዓብለሉ እዋን ሕብረተሰባት ብዘይ ስስዐ ብዘይ ፋሕፋሕ ዘብል ግርጭት ይነብሩ ነይሮም ሓደ ሓደ ንኣይሽብ ዝመፀሉ እውን እንካን ሃባ እናተባሃሉ ፈትሕዎም ምንባሩ ታሪክ ነገረና ማለት እዩ እቲ ወዲ ሰብ ካብ ሕግታት ናይ ተፈጥሮ ወፂኡ ክኸይድ ኣብ ጀመረሉ ግና እንታይ ይብል ማለት እዩ ግዝኣተ ሕጊ ምክንያቱ ምስ በደልካ እቲ ሕጊ ከዓ እቲ ግዝኣተ ሕጊ ትመፅእ ትቅድም ንኩሉኻ ንማዕረ ብዘይ ስስዕ ትኸደሉ ዝነበርካ እዋን ምስቲ ዳሕራይ ዝመፀ ምዕባለታት ዝመፀ ከዓኒ ምስቲ ናይ ግዝኣተ ሕጊ ዝኸይድ ክመፅእ ባህርያዊ እዩ ማለት እዩ ብሕጊ ዝመሓደር ሕብረተሰብ ግዝኣት ሕጊ ዝነገሶ ሕብረተሰብ ይኸውን ይኹን ደኣ እምበር ግዝኣት ሕጊ ንበይኑ እኩል ውሕስነት ሰላም ክኸውን ኣይክእልን ምክንያቱ ኣብቲ ናይ ሕጊ ናይ ተፈጥሮ ተመሊሽና ክንሪኦም ከለና እንታይ ማለት እዩ ሕልናና ክገዝኣና ኣለዎ ዝብል ኣሎ ኣብ ሕብረተሰብና ብተደጋጋማይ ከም ሰባት እውን ኣታ እንታይ ኮይኑ እዩ ሕልና ደይብሉን እዩ ሕጊ ኣየኽብርን እያ ኣይትብልኒ ኢኻ ሕልና ኣይብሉን እዩ እንታይ ማለት እዩ እዚ ንወዲ ሰብ ኩሉ ግዜ ወላ እውን ኣይቀበሎ ወይ እውን ኣየርእዮ ኣብ ሓንጎሉ ኩሉ ግዜ ጌጋ ክገብር ከሎ ጌጋ ትገብር ኣለኻ ጌጋ እዩ ትገብሮ ይብልካን ዝብል ወቀሳ ኩሉ ግዜ ኣለዎ ነዚ ወቀሳ ዝሰጊሩ ኣብ ዝኸደሉ እዋን እዩ እቲ ሕጊ ድመፅእ ማለት እዩ ሕጊ ከዓ ብሕጊ ሒዞ ማለት እዩ ስለዚ ትካላት ሕብረተሰብ ከም ቤት ትምህርቲ ኮሚኒቲ ወዘተ ኣብቲ ሕጊ ተማእዚዘን ንወዲ ሰብ ብዛዕባ ተፈጥሮን ተፈጥራዊ ሕጉን የኽብራ ካብ ነውራም ስራሓትን ተበጊሶም ናብ ጎነፅ ንኸይኣቱ ድማ ይምህራ ሕጊ ናይ እምነት እንድሕር መፂና እንታይ ዝብል ኩሉ ግዜ ሕማቅ ኣይትግበር ንብፃይካ ከም ነብስኻ ፍቶ ተሓጋጊዝካ ተመላሊእካ ኪድ ስለዚ እዚ ኩሉ ኣብኡ ዝተኣሳሰረ እዩ ኣብዚ እናተፈለሰብ ዝኸደሉ እዋን እምበር ናብቲ ካልእ ክንከይድ ተገድደና ማለት እዩ ምንጋስ ሕጊ ኣገዳሲ እዩ ኣብነት ድሕሪ ግርጭት ዝተዳመየ ሕብረተሰብ ናብ ሕነ ምፍልላይ ከይስዕርር ግዝኣተ ሕጊ ክነግስ ምፅናዕ ወሳኒ እዩ ሕጂ ኣብ ሕብረተሰብና መብዛሕትኡ ግዜ እንድሕሪእናዮ ኣብ ሕብረተሰብና ከምዚ ኣብ ካልእ ንምልከቶ ኣጋጣሚ ኮይኑ ዝተፈላለዩ ቦታታት ኣብ ስራሓሉ ዝነበረ ጉኑን ዝኾነ ናይ ሕነ ናይ ምፍልላይ ኣሎ ኣብ ሕብረተሰብና ሓደ ካብቲ ፀጋታት ናይ ሕብረተሰብና ወይ እውን እዚ ኮሙንዋል ሕጊ ንብሎ ኣሰራርሓ ነዚ ኣዝዩ ሓጋዚ እዩ ምክንያቱ ቅልጥፍ ኢልካ ኣብ ሕነ ኣብ ምትእትታው ኣይትኸይድን ኢኻ እዚ ከዓ ንዓና ኣዝዩ ይጠቕመና ማለት እዩ ኣብ ካልእ ከም ኣብነት ኣብ ካልእ ዓዲ ከይደ ዝረኣኽቦ ከዓ ኣብ ሳውት ሱዳን ነዊሕ ግዜ ሰሪሐ ኣብቲ ሕብረተሰብ ዝረኣኽቦ ከዓ እንታይ ነይሩ ሓደ ነገር ገበን ምስ ተገብረ ነቲ ካልእ ቀቢላ ንኣብነት እቲ ቀታላይ እንድሕሪ ንወር ኮይኑ እቲ ቀታላይ ከዓ ዲንካ ኮይኑ ናይ ሓደ ወርሒ ዕድል ይህብዎም ኣብቲ ሓደ ወርሒ ዕድል እቲ መፂኦም ንሕና በዲልና ንሕና ከምዚ ክንገብር ኣይንበልናን ዝብል እንድሕሪ ዘይመፅኡ ብድሕሪኡ ድሎ ተባሂሉ እቲ ይውግእ ስለዚ ሕብረተሰባት ኣብ ዝተፈላለዩ ቦታ ንኣኣቶም ዘማእዝኖም ሕጊ ተፈጥራዊ ኣለዎም ድሕሪኡ እቲ ናብታ ሽምታት ትኸይድ ማለት እዩ ስለዚ ግዝኣት ሕጊ ግን እንታይ ዘምህረና ማለት እዩ መሰረታውን ወሳንን ኣብ ዝኾነሉ መድረኽ ሰባት ህድእ ኢሎም ክሓስቡ ከስተንትኑ ከም ዘለዎም ይገብር ስለዚ ግዝኣት ሕጊ እንድሕሪ ዘየልዩ ኩሉ ግዜ ሕጊ ዘይነገሰሉ ሕብረተሰብን ከም ጨው ዘይብሉ መግብን ተመሳሳሊ ይበሃል ምክንያቱ ወላ ሓንቲ የብሉ እንድሕሪ ዘይብሉ ኮይኑ እቲ መግቢ መብዛሕትኡ ግዜ መቐረት የብሉን ሕብረተሰብ ከዓ ብዘይካ ሕጊ بمجمرة بحق تفطر المجزاء بحق دحرو خاني ناي جزءات حقي مركز مخادن أزيو أقداسيو بمسرة علامة جزءات حق حوالي سب تسانيو سجماتون
ንኽፈትል ዕድል ስለ ዝኸፍተሉ ብሰላም ክነብር ዝኽእል ኩነታት ኣብ ምፍጣር ዓብይ ተራ ይፃወት እሞ ከምዚ እንድሕር ኮይኑ ደኣ እሞ ብታሪክና ኣብ ንምርምረሉ እንታይ ንርኢ ሓደ ልሙድ ዝኾነ ዘራርባ ኣሎ ኣብ ሕብረተሰብ ኤርትራ ማለት እዩ ንኣብነት ብሕጊ ዝተቆፀት ኢድሲ ዳርጋ ኣላ ማለት ሕጂ ሕጊ ወሲኑ ርእዩ መሚዩ ኢድካ እንድሕር ቆሪፅልካ ሲ ኢድካ ኣላ ምክንያቱ ሕጊ ይቐፅዕካ ካልእ ኣይኮነን ቀፅዕካ ሰብ ኣይኮነን ቀፅዕካ ሕጊ እዩ ዝገዛእካ ዝብል ልሙድ ዝኾነ ናይ ኣበዋ ዘራርባ ኣሎ ንኣብነት ካልእ ዝረኣኾ እንታይ እዩ ኣብ ሃፍታም ወይ ድኻ ኣይርእኒ ሕጊ ንኩሉ እዩ ኣብ ኤርትራ ኣብ ሕብረተሰብ ኤርትራ ሕጊ ንኩሉ እዩ ዘንፍት ንኣብነት ሓንቲ መበለት ማለት ሰብኣያ ዝሞታ ኣደ ሓደ ዓቀይታይ ሃብታም ሓረስታይ እዚኣቶም ብደረት ኣብ ዝተዳፍእሉ እታ ድኻ ድኽምቲ መበለት ነቲ ዓቀይታይ ዝባን ሕጊ ካብ እግረይ ከይትተርፍ እንተኢላቶ ነፀልኡ ገፍ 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 እናበለ ናብ ዳኛ እዩ ድመፅእ ያበይ ክትበፅሕ ሓይሉ ኮፍ ዝብል ኣይኮነን ወይ ከዓ ፖሊስ ይፀውዕኒ ኣይብልን ኣብ ሕብረተሰብና እዚ ሃብታም ተመክሮ ኣሎ ምናልባሽ እዚ ሕጂ ነቲ ወለዶ ሓድሽ ወለዶ ዝነበረና ባህሊ ልምዲ ኣተሓሳስባ ዕድለኛ ኮይኑ ስለ ዘይረኸቦ ክፈልጦ ኣለዎ ካብ ዝብል የዘቕርቦ ዘለኹ ካልእ እውን ካብቶም ዓበይቲ ኣቦታትና ተመክሮ እውን እንድሕር ኢና ናይ ራእሲ ተሰማ ዝወሰድዎ ስጉምቲ ክንርኢ ንኽእል ራእሲ ተሰማ እንታይ ገይሮም ይበሃል ወዶም ካብ ሓሙሽተ ወይ ሓሙሽተ ዝኾኑ ሰባት ቀቲሉ ስለዚ ወዲ ራእሲ ስለ ዝኾነ ግን እቶም ዓቀይታታት እንታይ ክገብሮ ይከኣሉ ወላ ሓንቲ ክብሎ ይከኣሉ ወዲ ራእሲ እሞ እንታይ ክንገብሮ ኢሎም ሱቅ ይብሉ እሞ ራእሲ ተሰማ እዚ ብወረወረ ሰምሕዎ ኣሬባ ማለት ባይቶ ማለት እዩ ባይቶ ዓዲ ይፅውዕ እሞ እንታይ ልሰምዕ ዘለኹ ይብልዎም ሕጂ ወራእሲ ፈሪሕናኩም ኢና እምበር ወድኹም እዝን ገይሩ ይብልዎም እሞ እዚ ወደይ ወዲ ዓኳይ ነይሩ ተዝኾንከ እንታይ ምገበርኩሞ ይብልዎም ብሕጊ እንዳባ መሰረት ክሕነቕ ኣለዎ ምስ በልዎ ወዲ መንዳ ክሕነቕ ወዲ ራእሲ ይኹን ወዲ ዓኳይ ማዕረይ ኣብ ቅድሚ ሕጊ ይተሓነቕ ኢሎም ወዶም ሓኒቆም ስለዚ ካብዚ ዝዓቢ ሃፍታም ዝኾነ ተመክሮን ካብዚ ዝዓቢ ስራሕን ኣሎ ኢለ ኣይኣምንን በብወገኑ ብዙሕ ኣብነታት ክቐርብ ይኽእል ግን ንመጥዓሚ መታን ኮነኩም ኣቕሪበየ ዘለኹ ማለት እዩ ስለዚ ኣብቲ ዓዲ እውን መፂና ክንሪኣ እንድሕር ኮይና ኩሉ ነባራይ ዓዲ ኣብ ቅድሚ ሕጊ ማዕረ እዩ ሓደ ዝያዳ ድምፂ የብሉን እቲ ሓደ ከዓኒ ተሓተ ድምፂ የብሉን ኩሉ ሓደ ኣብ ቅድሚ ሕጊ መፅኡ ክርኢ እንከሎ ኣብቲ ናይ ሕጊ እንዳባ መፂና ክንሪኦም ከለና ኣብ ሓደ ምዝነባላት ንርኢና እንታይ እቲ ዝዘናብል ብፍላይ ድማ ንመሰል ሕቶ ናይ ደቂ ኣንስትዮ ኣብ ትሪእየሉ ሓደ ሓላፍ ዘላፋት ከም ዘለዎ እውን ትግንዘብ ኢኻ በጠቃላሊ ግና እቲ ሕጊ እንዳባ ክሳዕ ክንደይ ነቲ ሕብረተሰብ ስጡም ሕብረተሰብ ከም ዝኸውን ከም ዝገበሮ ምርዳእ ኣገዳሲ እዩ ሕጂ እንታይ እቲ ሕጊ እንዳባ ኣቦ ዝገብር ኩሉ ግዜ ኣብ ሕጊ እንዳባ መፂና መፅናዕቲ ኣብ ንገብረሉ እዋን እንታይ ኢና ንርኢ ኩሉ ግዜ ኩሉ ተዓዋቲ ከም ዝኸውን ይዝገብር ንሓደ ከምዚ ኣብ ናይ ዘመናዊ ሕጊ መፂካ ትጫበጥ ጭብጥታትካ ተቕርብ ተዓዊትካ ተባሂሉ ብምሉኡ ከምዚ ሓደ ኣሕዋትና ዝብልዎ ንምጥቃስ ዘንጨዐ ይወስዶ ኣይኮነን ኣብ ሕጊ እንዳባ ኣብ ሕጊ እንዳባ ፅባሕ ንጎ ሓንሳብ ስለትነብር ከመይ ገይሮም እዮም ማእከላይ መንገዲ ዝፈጥሩ ማእከላይ መንገዲ እንድሕር ፈጢርካ በዚ ናይ ሎሚ ናይ ምዕራብ ቴክኖሎጂ እዚ ዊን ሲቹዌሽን ይብልዎ ሕብረተሰብና ግና ንሚሌኒየም ይብኸምኡ ክኸይድ ፀኒሑ ማለት እዩ ስለዚ እዚ ኣብ ግምት ክነእትዎ ኣለና ኣዝዩ ከዓ ኣገዳሲ እዩ ነቲ እንታይ ሽሙታት ክንሪኦም ከለና ማለት እዩ ኤርትራ ሕጋዊ ብዙሕነት ስለተእንግድ ክልቲኡ ብማዕረ እዩ ዝሰርሕ ዘመናዊ ሕጊ እቲ ሕጊ እንዳባን ማዕረ እዩ ዝኸይድ ኣብቲ ሕጊ እንዳባን ዘመናዊ ሕግን ኣብ ዘይሰማማዓሉ ግና እቲ ዘመናዊ ሕጊ ላዕለዋይ ኢድ ከም ዝወስድ ይሕብረና ማለት እዩ እቲ ግዝኣቲ ሕጊ ግን ኩሉ ግዜ ኣብ ሕብረተሰብና ዓኳይ ይኹን
ንጉስ ከይበለ ይኽተሎ ኣብ ትሕቲ ሕጊ ኩሉ ማዕረ እዩ ብምባል ድማ የስምረሉ ስለዚ ኣብዚ ክንሪኦ ዘለና ሕብረተሰብና ብዛዕባ ዴሞክራሲ ኣይፈልጥን እዩ ሕብረተሰብና ብዛዕባ ግዝኣቲ ሕጊ ኣይፈልጥን እዩ ኣብ ሕብረተሰብና እናበልና ስለ ዘይንፈልጦ ስለ ዘይነንብቦ ስለ ዘይነሓትት እምበር ከም ሕብረተሰብና ንሕጊ ዝምእዘዝ የለን ኣብ ኤርትራ ኣብ ዝኾነ ኣኼባታት ናይ ዳያኑ ንሕሪኢኻ ፖሊስ ዝበሃል ኣይተን ዓድታት ንሕሪኢካ ፖሊስ ዝበሃል የለን ኣብ ኩሉ ዓድታት ኣብ ብዙሕ ዓድታት ዜርና ርኢና ኢና ፖሊስ ዘይብሉ ዳኛ ወላ ሓንቲ ኣይገብርን ኣብ ዓድና ግና እቲ ሕጊ እዩ ሕጂ ምስላታትና እንድሕሪኢናዮ እንታይ ይብል ፅልእ እንተወዓልናሲ ፍትሒ ኣይነጉድልን ይብሉ ቦታትና ስለዚ ኩሉ ግዜ እንታይ ዝምህረና ማለት እዩ ሕጊሲ ኣዝዩ ኣብ ውሽጢ ማዕሙቕ ኣእምሮ ናይ ሕብረተሰብና ዝተሰረተ ስለዝኾነ ነዚ ከመይ ጌርና ኢና ዝያዳ ክንህብትሞ ከመይ ጌርና ኢና ክንሰርሕ ዘለና እዚታት ታሽምታት ትገብር ንዝያዳ ንምንባብ ዝያዳ ንምፍላጥ ከዓ ኣብ ጽሑፋት ናይ ካርሎ ኮንቲ ሮሲኒ ዝተባህለ ናይ ጣልያን ተመራማራይ ኣብ ኤርትራ ዝነበረ ብዙሓት ጽሑፋት ተጻሕፈሎ ካልእ ከዓ ብዙሕ ኣብ ስራሕ ዝሰርሑ እንታይ ኣብ ቅድሚ ዋጣ ክትዋጥስ ከይተውጠጢ ከይትኾነሉ እምበር ኣብ ቅድሚ በዓል ጳውሎስ ናይ ሕጊ ምሁር ኣነ ከቕርቦ ዘለኹ እቲ ባህልና ሃና እቲ ልምድና ሃና እምበር ኣብቲ ናይ ሕግታትና ሲ እቶም ናይ ሕጊ ምሁራትና ዝያዳ ከብርዎ ክእሉ ንሕና ከም ሕብረተሰብ ከዓ ክንፈልጦ ክንመሃረሉ ዝያዳ ከዓ ክንሰርሓሉ ዘለና ምዃና እቲ ከስምረሉ ዝደሊ ማለት እዩ ኣብዚ ሕጂ እንታይ ኢና ንርኢ ዘለና ሕጂ እቲ መቐፀልታ ናይዚ ሕጂ ክንብሎ ከለና ንርኢ ከለና እንታይ ሕብረተሰብ ኤርትራ ካብ ሓደ መሪር ተመክርኡ ዝተምሃሮ እንተልዩ ተጫቢጥካ እንካነ ሃባን ተባሂሉ ዝበፅሖ መደምደምታ ነባር ፍታሕ ኩሉ ግዜ ሓሳባት ይወርዱ ሓሳባት ምስ ወረዱ እቶም ኣሕዋት ይኹኑ ወይ እውን ኣሬባ ይኹን ወይ እውን መጋባእያ እዚኦም ኩሎም ኩሉ ግዜ ነቲ ናይ ክልቲኡ ወገን ከይሰምዑ ፍርዲ ይህቡን እዮም ኣብ ልሙድ ኣባህላ ናይ ኣቦው እንታይ ኣሎ ዘረባ ክልተ ከይሰማዕካ ኣይትወስን ሰሚዕናካ ኣለና ይዕምሉኻ ኣቦታትካ ምስ ኣቦታትካ እንድሕር ትዛረባ ኣለካ ከምዚ ኮይኑ እንተለውኻ ናይቲ ሓደ ከይሰምዑ ዋ ከመይ ገይሩ ኣይብሉን እዮም ሕራይ ሰሚዕናካ ኣለና ናይቶም ካልኦት ከዓኒ ምስ ሰማዕናዮም ብድሕሪኡ ኣብ ሓደ ነገር ክንመፅእ ንኽእል ስለዚ ሃፍታም ዝኾነ ልምድታት ኣለና ክንፈልጦ ኣለና ክነኾምስዑ ኣለና ኣብ ምባል እየ ደምፅኦ ዘለኹ ሓደ እቲ ዝዓበየ ናህና ንቕርድኻ ወይ እውን ንምወዳድርካ ብዝተኻለ መጠን ኣብ ምርድዳእ እዩ ዝኣምን ሕብረተሰብና ኣነ ፀላእየ ወይ ከዓ መቃርድተይ ተባሂሉ ሽተሉ መሊሑ ኣንጻር ሰብ ኣይከይድን እዩ ኩሉ ግዜ ኣብ ዘይሰማምዕ ነገራት ብልዝብ ናይ ምፍታሕ ልምዲ ኣለና ኣብ ውሽጢ ሕብረተሰብና ይኹን ኣብ ጎደቦ ይኹን ኣብ ርሑቕ ዝበለ ቦታ ይኹን ስለዚ ሕብረተሰብ ኤርትራ ከም ሕብረተሰብ ደላይ ፍትሒ ደላይ ሓቂ ደላይ ሰላም ምዃኑ ባህሉን ልምዱን ኣነባብሩን ከዓ ይምህረና ማለት እዩ እሞ ሕጊ እንዳባዳእ እሞ እንታይ ብወለንታዊ ሕጊ ባህሊ ዝሓቆፈ ወይ ከዓ ዝማዕበለ ምዃኑ መርትዖታት እውን የመላኽቱ ዘጅሩን ተወስፎ ፀናሕና ማለት እዩ ኣብ ሕብረተሰብ ኤርትራ ምስ ኢልና እንድሕር ክንሪኦ እንድሕር ኮይና እንታይ ኣሎ ሕጂ ምስ ምምፃእ ናይ ጣልያን ዝተመዝገቡ ዝተፈላለዩ ሕጊ ናይ እንዳባ ካብ 17 ዘይውሕድ ኣሎ ማለት እዩ ንዝያዳ ፍልጠትን ንዝያዳ ምንባብን ነቶም ተሳተፍቲ ናይ ሰሚናር ኣብ ናይ ሲኒት ኔትወርክ ሕጊ እንዳባ ዝብል 730 ገጽ ዘለዎ ናይ ኩለን ተንታሽምታት ስለ ዘሎ ኣንቢብኩም ነትናትኩም ፍልጠት ክትበርኹ ነቲ ዘሎ ኩነታት ከዓ ብፍልጠት መታን ክትገጥሞ ምንባብ ኣገዳሲ እዩ ማለት እዩ ስለዚ ሃገርና ኣዝያ ብውግእ ዝተሃስየት ዓዲ እያ ኣብዚ ከዓ ናብ ኤርትራ ዝኣመሰለ ቁጠባዊ ሓገዝ ጥራሕ ኣይኮነን ቁጠባዊ ሓገዝ ጌርካ ጥራሕ ኣይኮነን ነቲ ዝተሃስየ ሕብረተሰብ ነቲ ዝሰንበረ ሕብረተሰብ ክትተዓራርዮ ዘለካ እንታይ ዳ እቲ ዝዓበየ ነታ ስድራ ቤት ታይሽሙ ዝገብር
زي تمأزازنت ناي حقي كنسفر علنا اتزعابي دخمت كم أبال ناي حزبا قمار قمو انت إلكمني 3 نقطات تقمت خد حاده جزءات حقي زي مخبر قدامي كلا اي بتكلاوي أسرارها زي مسرح ثالثاي نتخبري ناي حقن دابها أخبيرك كمزلو مستزلو زمناوي حقي أتا أساسيرك زي مسرح أبتزعابي سقمات أبناي تمكرو ناي حزبا قمبار كتكس يكال مالتي وما زخول ندحرو خينو دا أمو حجي زخول اوان ناي مدرخ ناي قالسي قدبنا صنت زنبره ازيتات ندحرو خينو انتا اينا دا أمو دحرنا صنت كتخسيتو مخنياتو حجي اب اريترا ابو زفلطه ديكتاتور يزلو وما زخول دا انتاي كل غزي اثر قد في حدا ነገር ስለዚህ እዚ ኣሰራት እዚ ከዓ ክንፈልጦ ኣለና ክንፈልጦም እስከዓልና ራሒና ከዓ ብዕምቆትን ብፍልጠትን ብጥልቀትን ክንግማራመረሉ ወይ ከዓ ክንገጥሞ ንኽእል ምንስ ኢልና እንድሕሪ መፂና እንታይ ንርኢ ህዝቢ ኤርትራ ደቁ ኣኽሊል ናጽነት ዓቲሮም ምስ ተመለሱ እንታይ ተጸቢ ተጸባይ ሕብረተሰብ ካላ ኣይኮነን ተጸቢ እዘን ስዕባ ጥራሕ ተጸቢ ሕረስ ሓረስታይ ንገድ ነጋዳይ ተማሃር ተማሃራይ ቅስንቲ ሃገር ኤርትራ ቅስንትን ብልጽግትን ንኽትኮነሉ ንፈጣሪ ለምን ካልእ ዝለመኖ ነገር የለን ሰላም የውርደልና እንቋዕዳ ደቅና መቕሊ ሃበና ኢሉ ደኣምበር እዚ ከምዝን ኢሉ ወይ ከዓ ኣብ ዝተገብረ ድኽመታት ኣብ ምጽብጻብ ኣይኣትወን ወላውን ነቶም ክቆትልዎ ዝመፁ ጸላእቲ እንድሕር ንዝክር ኮይና 1991 ኣብ ባርካ ንሱዳን ክኸዱ ከለዉ ህዝብና እዚኣቶም እንዲዮም ትማሊ ደቅና ደጥፍኡ እዚኦም እንዲዮም ትማሊ ከምዚ ዝገበሩና ኢሉ ሕና ይፈደን እንታይ ገይሩ እቲ ዝገበሮ ነቶም ዝኸዱ ዝነበሩ ጦር ሰራዊት ማይ ኣስዩ ንሱዳን ይሰዲድዎም ስለዚ ሃፍታም ልምድን ባህልን ከም ዘለና ተጻባኣይ ከም ዘይኮነ ክነስተውለሉ ኣለና ማለት እዩ ስለዚ እዚታት ሓደ ካብቲ ዘጋጠመ እዩ ከምቲ ምስላ ናይ ኣቦው ግን እንታይ ኣጋጢምዋ ኤርትራ እንታይ ይበሃል ኣድግሲ ተማህሊላሲ በላዒዓ ፀዊዓ ኮይንዎ ንሕብረተሰብ ኤርትራ ምክንያቱ እቲ ኩሉ ብሙሉእ ዓቕሙ ብሙሉእ ሕልንኡ ምስ ሙሉእ ንዋቱ ዝሕግዞ ዝነበረ ውድባት ምስ ተመለሰ ሕረስ ሓረስታይ ንገድ ነጋዳይ ተማሃር ተማሃራይ ክብለሉ እናተጸበየ ኣብ ደራዕ ህልም ዝበለ ካብ መግዛእቲ ዝዓቢ እምበር ካብ ናይ መግዛእቲ ዘይንእስ ፀገማት እዩ ኣእቲናዮ ኣብኡ ስለ ዝነበርና ሓተቲናው ስለዚ ገለገለ ካብኡ ንምጥቃስ ኣብ 1991 ካብ መጀመርያ ዝመፀት ማለት እዩ ኣመንቲ ምስልምና ደገፍቲ ጥሩፋት እዮም ተባሂሎም ካብ ማሙቕ ገዝኦም ተለቒሞም ተሰዊሮም ክሳብ ሕጂ ከዓ ሃልዋቶም ኣይፍለጥ እዚ እቲ ዝጅምር መጀመርያ ብድሕሪኡ እውን እንታይ ርኢና ኣብ 1993 ተምሃሮ ልክዕ ከም ተምሃሮ ኩሉ ግዜ ለውጢ እንዲዝደሊ ተምሃራይ ሸበሮ ኣብ ዝገበሩሉ መታን ካልእ ነገር ከይመፅእ ነቶም ተምሃሮ እንታይ ዕፃ ፅሒዎም ኮማንዶ ናይ 525 ኣዋፊሩ ንገሊኦም ኣጋሮም ንገሊኦም ኣዳዎም ሰቢሮም ነቶም መራሕቲ ዝብሎም ከዓ ዳጉይንዎም ማለት እዩ ብድሕሪኡ ኸ ተጋደልቲ ንሕና ብዘይ ደሞዝ ክንቅፅል ኣይንኽእልን ኢና ህዝብና ስድራና ካባና ተጸበይቲ ኮይኖም ቀደም ኣይንሪኦ ነበርና ሕጂ ግን ኣብ ቅድሚ ዓይንና ኣጸጋሚ ስለ ዝኾነ እዚ ትብልዎ ዘለኹም ናይ እንደገና ምንዋሕ ብዘይ ደሞዝ ኣይንቕበሎን ኢና ምስ በለ እንታይ ኢሉ ንኸምስል ሕራይተን ዘለዋና ክንከፋፈለን ኢና ኢሉ ብድሕሪኡ ንኹሎም ከካብ ገዝኦም ደቂሙ ኣሲርዎም ገሊኦም እውን ስጋዕ ሕጂ ዘይወፅሉ ማለት እዩ እቲ ኣብ ልዕሊ ስንኩላን ዘጋጠመ ፀገማት እውን ኣብቲ ታሪክ ናይ ሕብረተሰብና ናይ ኤርትራ ብፍላይ እቲ ጸሊም ታሪክ ኣብ ዓለም ንናቱ ስንኩላን ዝርሽን ኣብ ኤርትራ ጥራሕ ይተራእዩ ኣብ ዝኾነ ዓለም ኣብ ታሪክ ኣይተራእየን ስለዚ ክነስተንትኖ ብፍላይ ድማ
ስለምንታይ ናብ ከምኡ ወዲቕና ዝብል ኩሉ ግዜ ታሽሙ ንገብር ኣለና ካብኡ ከዓ ስዒቡ ድመፀውን እቲ ምምስራት ናይ ወተሃደራዊ ቤት ፍርድታት ወተሃደራዊ ቤት ፍርዲ ኣብኡ ዝወዓለ ኣብኡ ፈሊሑ ዝገረረ ካብ ብፃይ ተኸስተ ሃይለ ንላዕሊ ከቕርቦ ስለ ዘይክእል ከበላሽወሉ ስለ ዝኾነ ንኩላትኩም ነቲ ናይ ወዲ ሃይለ ከም ተጋዳላይ ከም ኣኽባር ሕጊ ዝበሎ ምስማዕ እኹል ስለ ዝኾነ ኣብዚ ክደግሞ ኣይደልን ካብኡ ስዒቡ ድመፀ ከዓ ኣብ 1994 ነቶም ኣርካናት ዝነበሩ ብምኽንያት ናይ ነቶም ዝሑል ደም ብውዒ ደም ክንትካእ ኣለና ኢሉ እዛ ናይ ሎሚ ሕጂ ፈጢርዋ ዘሎ ህግደፍ ሕንጉጉ ፈጢሩ ንህዝቢ ኤርትራ ኣብ ስልም ዝበለ ፀልማት ኣውሪድዎ ማለት እዩ እቶም ኣብቲ ሽዑ ዘጋጠመውን እንድሕር ዝዝክሮ እንድሕር ኮይና እውን እቶም ናይ ፅባሕ ተስፋ ናይ ፅባሕ ለውጢ ተረከብቲ ሕድሪ ክኾኑ ኢሎም ኣብ ዝለዓለ ትምህርቲ ዝነበሩ ተምሃሮ ናይ ኣስመራ ዩኒቨርሲቲ ድማ ንሕናሲ ኣብዛ እዋን ናይ ክረምቲ ነተን ንረኽበን ገንዘብ ቁሩብ ጌርና ነቲ ናይ ትምህርቲ ንመፅሓፍ ንጥራዝ ንቢሮ ክኾነና እተን ዝወሃባ ገንዘብ ንሓና ይወሃበና ኢሎም ጥራሕ ስለ ዝሓተቱ እክብ ኣቢሉ ኣብ ህሮሩማ ፀሓይ ዊዓ ኣጉይሮም ማለት እዩ ሕማቅ ኣጋጣሚ ኮይኑ ከዓ ክልተ ካብኣቶም ኣብ ዓለም ብሞት ተፈልዮም ማለት እዩ ስለዚ እቲ ግዝኣተ ሕግሲ ቀስ እናበለ ኣብ ምግሃስ በብደረጅኡ ክንሪኦ ፀኒሕና ማለት እዩ ብድሕሪኡ እውን ነቲ ንሰለስተ ዓመት ዝኣክል ንህዝቢ ኣሳቲፉ ሕጊ ነዲፉ ዝነበረ ቅዋም እውን መጀመርያ ኣብ ምፅላቅ ዝነበረ እንታይ ገይሮ ማለት እዩ ኣበርዒንዎ ንኸበርዕኖ ዝተጠቕመሉ ከዓኒ ምስ ኢትዮጵያ ኩናት ከፊቱ ሕጂ ብዛዕባ ናይ ኣብ ዶባት ዘለና ዶባትና እዚ ስለ እንታይ ዝበሃል ስለ ዘይተደረሰ ካልእ ኢሉ ን10 ዓመት ዝኣክል ኣብኡ ሒዝዎ ኣብ ሓሸውየ ማለት እዩ ስለዚ እዚታት ሕጂ እቲ ኩናት ንገዛ ርእሱ ናቱ ታሪክ ኣለዎ ብዙሕ ግዜ ዝተዘረበሉ ብዙሓት ኣሕዋት ዝተዛረበሉ ስለ ዝኾነ ኣብ ዝርዝር ኣይከኣትን እየ እቲ ዕላማ ግን እንታይ እዩ ኮነ ኢሉ ዝፈጠሮ እሞ ነታ ናይ ብሕጊ እቲ ምእዘዝ ሃገር ናይ ምፍጣን ኣብ ምብርዓን ዝተፃወተ እዩ ማለት እዩ ኣብ መጨረሻ ከዓ እቲ እንሪኦ እንታይ እዩ ኣብቲ 84 ነቶም ሓንጊሮሞ 94 ነቶም ሓንጊሮሞ ዝመፁ ኣርካናት መራሕቲ ሰውራ ካብ ስራሕ መጀመርያ ከም ዝዳኸሙን ከም ዝእለዩን ገይሩ ማለት እዩ ቀስ እናበለ ከዓ እታ ናይ መጨረሻ ምስማር ኣብ ሳንዱቕ ናይ ሬሳ ኣብ 2001 ንብሙልኦም ነቶም ላዕለዎት መራሕትን ከምኡ እውን ነቶም ጋዜጠኛትን መቂሑ ስጋዕ ሕጂ ብሃለዋቶም ዝፈልጥ የለን ወይ እውን ትሕተት የለን ስለዚ እሱ ኩሉ እንታይ ዘርእየና ድሕሪ ናፅነት ዝመፀ ኩሉ ኣብ ምግሃስ ናይ መሰላት ናይ ህዝቢ እዩ ነይሩ ንሕና ግን በብቁሩብ እናለመድናዮ ምስኡ ክንመሓየሽ ኢና ኸልና ስለዚ ኣብዚ እውን ኣብዚ መዓልቲ ናይ ናፅነት እነስተንትነሉ ኣብዚ ግዜ እዚ እንታይ ሽሙ ክኸውን ኣለዎ ክንሓስበሉ ክንክእል ኣለና ምክንያቱ ስለምንታይ ኢና ኣብዚ በፂሕና ኣብ ዝብል ነጥብታት ገለ ከም ኢንዲኬተርስ ወይ ከዓ መመላኽቲ ክኾኑ ይኽእሉ እዮም ካብ ዝብል ከም ቤንችማርክ ዘቐምጦ ዘለኹ ዝርዝራዊ ፍልጠት እውን ኣብ ብዙሓት ስለ ዘሎ ኣብኡን ብዙሕ ግዜ ክቐትል ኣይደልን እየ እቲ ኣብ ዝሓለፈ ዓመታት ሕጂ ንሪኦ ካብቲ ናይ ቤት ትምህርቲ ዝተሃንፀ ካብቲ ናይ ሕክምና ዝተደኮነ ኣብ ንሪኤሉ ካብ 350 ዘይበዝሕ ኣብያተ ማእሰርቲ ንኣሽሓት ኤርትራውያን ዳጉይኑ ዓቤት ኣብ ዓለም እታ ዝዓቤት ቤት ማእሰርቲ ኤርትራውያን ተባህለ ምግናን ኣይኮነን ማለት እዩ ካልእ ምስኡ ተኣሳሲሩ እውን ክንሪኦ ዘለና ብሕጊ ናይ ግዝኣቲ ሕጊ ዘይምኽባር እውን ከርእየና ዝኽእል እንታይ እዩ እቲ ገደብ ዘይብሉ ዕስክርና ሃገራዊ ኣገልግሎት እዚ ነዚ ሕጂ ንኤርትራ ኣብዚ ሕጂ መልክዓ ደዊንዋ ዘሎ ዝፈጠረ እዩ ብመንፅር ግዝኣት ሕጊ ክንሪኦም ከለና ከዓኒ
ናይ መሰል ናይ ወድሰብ بعابيو زجهز مخنياتو أنا ذكرني أبشحن 993 دهرنا سنة حدا خابتم ناب مصنعتي توافيرهم زنورو زيغا انيري حدا خمر الناظر أنا يوون مستم 13 زغونو وصوتي ناب إسرائيل حدا خابتم زخوت كيام بتزنبر شعو مصنعتي زغربه ورقت ግን እንታይ ዝብል ነይሩ 6 ወርሒ ወተሃደራዊ ትምህርቲ 12 ወርሒ ከኣኒ ኣፍተን ናይ ሚኒስትርታት ደሎ ሞያ ወሲኾም ካብኡ ንድሓር ሂወቶም ክመርሑ ይዝብል ሕጂ ግና 1994 ዝኣተወ መንእሰይ ኣብዚ እዋንዚ ወዲ ክንደይ ዓመት ኮይኑሎ ኣብ ሰውራ ጥራሕሲ በቲ ናይ ውትድርና ክሪኦም ከለኻስ ፉል ጀነራል ዝኾነሉ ዝነበረ እዩ ስለዚ ክሳዕ ክንደይ ተመዛቢሉ እቲ ኣዝዩ ሓሲና ዘለውን ክንዲኦም ድሕር ኣብ ናይ ኤርትራ ናይ ዴሞግራፊ ናይ ምምዕባል ናይ ሕብረተሰብ ቁፅሊ እንድሕር መፅኢካ ብሰንኪ ናይ ሃገራዊ ኣገልግሎት ክምርዓውሉ ዝኽእሉ ክፈሪሉ ዝኽእሉ ሓዳር ክምስርትሉ ዝኽእሉ ዝጠፍአ ዓብይ ገመን ኣንጻር ግዝኣት ሕጊ እዩ እዚ ከዓ መዓልቲ ወጊሑ ዝሕተትሉ ሰባት ክህልው ከም ዝኽእሉ ከስምረሉ ይደሊ ማለት እዩ ኣብኡ ጥራሕ እውን ኣይኮነን ኣብቲ ዝነበረ መታን መጋበርያ መታን ክኾንዎ እቲ ብልሽውናውን ኮነ ኢሉ እትይዎ ኣብነታት ዝገልጸልኩም ከም መጽናዕቲ ኣብ 1997 ኣብ ዝመጻእ ኩሉ እዋን ነዚ ናይ ትምህርቲ ናይ ላዕለዋይ ትምህርቲ ኣብ ዝገብረሉ ዝነበረ ኣብ ሙሉእ ቦታታት ብፍላይ ድማ ባርካ ሓደ ብሓደ ከይደ ርአዮ ዘይፈልጥ የርኢ እንታይ ዝብል የርኢ እቲ መጀመርያ ዝረኣኹ እንታይ ካንቲን ተፈጢሩ እቲ ካንቲን ሕጂ ሓንቲ ኣብነት ዝገልጸልኩም እየ ኣብ እንዳገር ዝበሃል ከባቢ መንደፈራ ኣብ ዝኸድ ኩሉ እዋን ካብ ኣስመራ ቢራን ኮካኮላን ስፕራይትን ጽዒነ ዝመጻ መካይን ብሙሉአን ናብቲ ድፋዓትየን ንምሸቱ ከዓ ተመሊሰን ወፅየን ወላ ሓንቲ ከይራገፋ ማለት እዩ ኣብኡ ተመሊሰን ሕጂ እቲ ኩሉ ቢራ እቲ ኩሉ ፔፕሲ እቲ ኩሉ ኮካኮላ ኣብ መንደፈራ ነተን ኮማሮ ተሸይጡ ማለት እዩ ክመፅእ እንከሎ ንሰራዊት ተባሂሉ ቀረፅ ኣይነበሮን ኣብ መጨረሻ ሕጂ እቶም ላዕለዎት ሓለፍቲ مستن كومارو خوينو ميمخا تماقيلو مالتي سلازي ات بلشونا سلامنتا اتاتيو بلشونا مستاتاتو ايو هزواو غمبا ام مسرح ناي قالسي كم امن روبا لمصمص زبل معرنتي نيرو بزوح تخمتات الله ግን በጠቃላሊ كل سب دحان زخونه تاشمتات نيرو ማለት ሓደ ፍልሊ አሞንጎ ተሐላፍን አሞንጎቲ ተራ ሰራዊትን ተመሰረትን ክትሪኦም ከለኻ ምናልባሽ ኣብቲ ናይ ሓላፍነት ናይሽ ፍልልያት ክትርኢ ትኽእል በጠቃላሊ ግና ኩሉ ኣብ ሓደ ከምስና ኣድቢ እዩ ዝኸይድ ነይሩ ሓላፍ ዘላፊ ኣይነበረን ኣይብልን ግን በጠቃላሊ በገምጋም ክትሪኦም ከለኻ ከምኡ እዩ ነይሩ ነዚ ከምዚ ዝበለ ሰራዊት መጀመርያ ክትገብሮ ዘለኻ ክትበታትኖ ክትክእል ኣለካ ገሊኡ ወዲ ውሽጢ ገሊኡ ከዓ ወዲ ደገ ክትኾን ኣለዎ ስለዚ እንታይ ገይሩ መጀመርያ ዛነበልናያ ናይ ካንቲና ኣምጪኡ እቲ ኣታዊታት ነቶም ሓለፍቲ ማለት እዩ ብኻልኣይ ደረጃ ከዓ እቶም ኣብ ሰራዊት ዝነበሩ ኣዘስቲ ናብ ነጋውስ ናይ ውግእ ተቀይሮም ዎርሎርድስ እዮም ተቀይሮም ከምኡ ክብል ከለኹ እንታይ ማለት እዩ ግዛት ሕጊ የለን ሞኒተሪንግ ዝግበር ነገር የለን እቲ ገንዘብ ዳኣቱ ኦዲት ኣይግበርን እዩ ኩሉ ከም ድላዮም እዮም ገይርዎም ምክንያቱ መሳርሒ ክገብሮም ማኖ ኾትሕዞም ሓንሳብ እንድሕሪ ማኖ ትሒዞም ከኣኒ ከመይ ገይሩ ብላክ ሜል ክገብሮም ከም ዝኽእል ስለዝሓሰበ እቲ ዝተገብረ ስራሕ በጋጣሚ ዘይኮነሲ ብመደብ ዝሰርሓሉ ገና ከዓ ዝቕፅለሉ ዘሎ እዩ ምክንያቱ ንገሊኡ ሒዙ ንኣብነት ኣብቶም ናይ ገዳይም ተጋደልቲ ዝበሃሉ 75 ዓመተ ምህረት ዝተሰለፍኩም እዚ መሬት ዋሂብኩም ኣሎ ኣብ ከባቢ ኣስመራ ኣብ ከባቢ ገለ እዚታት ክትሰርሑ ትኽእሉ ኢኹም ሕጂ እንታይ ዝገብር ዘሎ ቀስ እናበለ ደርቢ ይፈጥር ዘሎ ቀፀላ መውደቂ ዝኾኑ ተኣሽሚ ይፈጥሩ ስለዚ ንሕና ብዛዕባ ጉዳይ ናይ ሃገርና ክንሓስብ ከለና ብዕንቆት ክንሪኦ ክንክእል ኣለና ብስምዒት ኣይንኽእል እዚ ሒዙና ዘሎ ፀላኢ ቀሊል ሓሰላኢ ኣይኮነን ከምቲ ንፈልጦ ቀደም ኣይኮነን ህዝባዊ ግንባር ሕጂ ወይ ከዓ እዚ ሕጂ ህግደፍ ንሪኦ ዘለና ሲ ቀፀላታት ኣብ ደቂ ውሽጢ ደቂ ደገ ገይሩ ፈጢሩ ስለ ዘሎ ነዚ እናሳሰየ ንናቱ ጥቕሚ ኣብ ምኻድ ከይድ ከም ዘሎ ክንፈልጥ ክንክእል ኣለና ማለት እዩ قال خنتايو امصيلنا تعدم ابلنا تاع وفر ناي واتساي نغزا لسون
ከምቲ ለባማት ኣቦታት ናይ ምእመናን ዝበልዎ ኣብ ገዛኻ መርዓር እናሃለዎ ከሎ ናብ ደገ ከይድካ መዓር ኣይተድልን ኢኻ እዞም መንእሰያትና ኣብ ዓዶም ከመይ ገይሩ ከም ዝዋረዱ መሰሎም ከም ዘይክበር እናተፀፍሑ እናተረግፁ ይኸዱ ምንባሮም ሓደ ካብቲ ኩላህና ክንኣምነሉ ዘለና ኢና ገለገለ ኣሕዋት ኣለዉ ኣብ ደገ ዘለዉ ከምዚ ዝበሃል ደይስንኻሲ ሕፃ ቆርጥመሉ ዝበሃል ኣሎ እዚኣቶም ሃዲሞም መፅኦም ኣብዙ እንታይ ኮይኖም እዚኣቶም ኣብዚ መፅኦም ዝብሉ ኣሕዋትኩም ኣይኮነን መሪርዎም ልዕሊ ዓቕሞም ኮይንዎም ክስደዱ ንሕና ከዓ ስለ ዘየውረስናዮም ንሕና ከዓ ስለ ዘይተመጎትናሎም ንሕና ከዓ ናይ ቃልሲ መንፈስ ስለ ዘየስረፅናሎም ንሕና እውን ተሓተት ምዃንና ክዝግዕ ክንዘንግዕ የብልናን ስለዚ እቲ ግዝኣተ ሕጊ እቲ ስርዓት ጥራሕ ዘይኮነስ ንሕና እውን ከም ተጋደልቲ ንሕና እውን ከም ሕብረተሰብ ነቲ ግዝኣተ ሕጊ ስለ ዘይተመጎትናሉ ኣብ መጨረሻ ባዕልና ዝፈጠርናዮ እንስሳ በብሓደ ክበልዓና ባህርያዊ እዩ ማለት እዩ እቲ ካልእ ዝገበሮ እውን ድሕሪ ኢና እዚ ኩናት ሕጂ ትስድሕሩ ሳዕቤን ዝመፀ 10 ዓመት እዚ ነቲ ዝነበረ ቅልውላው እናሳሴ ዝነብር ነይሩ ነዚ ቅልውላው ምእንቲ ከሳሲ ግና ኣብ ከባቢና እንታይ ክፈጢሩ ማለት እዩ ፕሮክሲ ነቶም ኣንፃር ነቶም ተቃወምቲ ናይ ኢትዮጵያ ብምሉኦም ኣብ ኤርትራ እዮም ነይሮም ኣብ ሶማል ብምሉኡ ዝግበር ዝነበረ ደገፋት ኤርትራ ኢድ ነይርዋ እዩ ካብኡ ተበጊሱ ከዓ እገዳን ካልእን መፅኡ ማለት እዩ ስለዚ እዚ እውን ብፍልጠት ክንመፅኦ ክንክእል ኣለና ተመሳሳላይ ግዜ ከዓ ሕጂ ዝገብሮ ዘሎ እዚ ዝመፅእ ዘሎ እገዳውን ነቲ ስርዓት ዝግብኦ ዳ እምበሪ ምዕራብ ፀሊኣትና ኣሜሪካ ንዓና ስለዘይፈትወና ደይኮነሲ እቲ ስርዓት ዝገብሮ ዘሎ ውፅኢት ምክንያቱ ኣብዘይ ጉዳይና ደቅና መንእሰያትና ዝቐስፍ ዘሎ ስርዓት ስለ ዝኾነ እቲ ኩሉ መሓውር ናቱ ብዝተኻለ መጠን ክህረም ከም ዘለዎ ናይ ኩላህና ስራሕ ግዝኣተ ሕጊ ይኻሱ ግዝኣተ ሕጊ ምኽባር ማለት ነዚ ስርዓት እዚ ካብ ሓዲድ ወፂኡ ዝኸይድ ዘሎ ኣብ መስመር ክትመልሶ እንድሕር ኮንካ ተኣኪብካ ፎቅ ክትብሎ ክትክእል እንተዘይክኢልካ ኣብ መጨረሻ እናቐረፈ ኣብዚ ሕጂ ደረጃ ብፅሒና ኣሎ ኣብ መጨረሻ ከዓ ናብ ዝኸፍእ ከምርሓና ስለዝኾነ ክንጥንቀቐሉን ክንሓስበሉን ኣለና ነቲ ሰራዊት ከመይ ገይሩ ሒዝቦ ነቲ ሰራዊትን ህዝብን እውን ክንፈልጦ ኣለና ነቲ ሰራዊትን ህዝብን ሒዝቦ ዘሎ እንታይ ኣብቲ ካብ ኢድካ ናብ ኣፍካ ዝኸይድ መናብሮ እዩ ዘሎ ሓደ ሕብረተሰብ ካብ ኢዱ ናብ ኣፉ ኣብ ዝኾነሉ እዋን ፖለቲካ ቅንጦት እዩ እንታይ ዝብሎ እዚ ትግርኛ እቲ ዘለግዠሪ ሕብረተሰብና ሕጂ ኣብ ከምኡ እዩ ዳኣትዩ ዘሎ ሕብረተሰብና እንድሕር ንሪኦ ኣለና ኮይንና ብሓዋላ ዝነብር ሕብረተሰብ እዩ ዘለና ስለዚ እዚ ተረዲእና ከመይ ጌርና ድምፂ ንኾኖ ከመይ ጌርና ኣጅኻ ንብሎ እዚ እውን ክንሓስበሉ ንኽእል ኣለና እቲ ማዓስከር ሳዋ እውን ድሕሪ ክንግምግሞ እንድሕር ኮይንና እቶም ንፅዋሕ ንግሆ ሓላፍነት ዝስከሙ ዜጋታት ኣይኮነን ደፍሮ ዘሎ እንታይ ዳ መሳርሒ ነቲ ውልቀ መላኺ ዝኸውን ክትከውን ኣለዋ እሞ ኤርትራ ኣብዚ እዋን እዚ በቲ መዕየሪ ናይ ሓንቲ ሃገር ወዲቓ እትብለሉ እንድሕር ንሪኣ ኤርትራ ነተን 7 ነጥብታት 100 ካብ 100 ተማልአን ነተን 7 ነጥብታት ማለት እንታይ ሓንቲ ዓዲ ወዲቓ እትበሃል ብመጀመርያ ምርጫ ዘይትገብር ቅዋም ዘይብላ ከምኡ ናበለ 7 ነጥብታት ኣለዉ ኤርትራ ካብተን 7 ነጥብታት ኩለን ገጤን ድብላ ስለዚ ኤርትራ ኣብዚ እዋን እዚ ኣብቲ መስርዕ ናይ ዝወደቐት ሃገር እያ ትስራሕ እዚ ኩሉ ክንዛረብ እንከለና ሕጂ እንታይ እዩ ኣቦታትና እንታይ ይብሉ ወይ ኣዴታትና እንታይ ይብላ መሲልካ እንታይ ኣምፂካ እዚ ኩሉ ንዛረብ ዘለና እንታይ ክንገብር ከም ዘለና ኢና እዚ ሕጂ እንድሕር ተረዲእናዮ ነዚ ነቲ መድረኽ ብድሕሪ ውልቀ መላኺ ኢሳያስ ዝመፅእ ተዳሊናሉ ዘለና ዝብል ሕቶ ናይ 1 ሚልዮን ሕቶ እዩ ምናተይ ኣገማግማ ክሪኦ ከለኹ ከምቲ ዝድለ ኣይተዳለናሉን ኣለና እንተዘይተዳሊናሉ ከዓ ከፀግመና እዩ ስለዚ ኣብዚ ነገራት እዚ ተጠንቂቕና ክንሕዝ ኣለና እቲ ሕጊ ናና ክልቲኡ ማለት ሕጊ እንዳባ ይኹን እቲ ዘመናዊ ሕጊ ንገዛ ርእሱ ከመይ ገይሩ እዩ ብልዕልና ሕጊ እትግዛእ ሕብረተሰብ ወይ ኤርትራ ክንሃንፅ ናይ ነፍሲ ወከፍና ስራሕ እዩ እዚ ከዓ ንፅባሕ ዝበሃል ስራሕ ኣይኮነን ካብ ሕጂ ጀሚርካ ብኸመይ ኢኸ ክመፅእ ዘሎ ካብ መጀመርያ መእተዊ ዝኾናና እንታይ ግሉፅነት
ተሓታትነት ብሕጊ ተማእዝነት እዚኣተን ቀንዲ ሕመረት ናይቲ ስራሕና ክኸውን ኣሎ ኣብ እዋን ናይዚ መሰጋገሪ መድረክ እዚ ከም እንግንዘቦ ዝምድና መንግስትን ሕብረተሰብ እቲ እምኒ ኩርናዕናቱ እንታይ እዩ ተማእዛዝነት ናይ ሕጊ ተማእዛዝነት ናይ ሕጊ ዘይብላ ሃገር ቅስንቲ ብልፅግቲ ክትከውን ኢልካ ንምናይ ካብ ሕልሚ ወፃኢ ክኸይድ ኣይክእልን ክንሰርሓሉ ኣለና ክንሰርሓሉ እንድሕር ኮይና ድኽመታት ነይሩ ድኽመታት እውን ኣለዉ ከመይ ጌርና ኢና ነዚ ድኽመታታትኒ ክነወግዶ እንድሕር ኮይና ከዓኒ መድረክ ክንፈጥረሉ ንክእል ኣለና እዋናዊ ዝኾነ መድረክ እዚ ፍልልያትና ከመይ ጌርና ነፅብብ ፍልልያትና ክነፅብብ እንድሕር ኮይና እንታይ እዩ ይህን ሚሂን ምባል ኣዝዩ ኣገዳሲ እዩ ይህን ሚሂን ክንብል እንከለና ሕጂ ከምዚ ንሪኦ ዘለና እንታይ እዩ ከም ንሪኦ ዘለና ሰለስተ ዝተፈላለየ ቀፀላታት ኣሎ እቲ ኣብ በርጌሳዊ ማሕበራት ዝነጥፍ ክኸውን ይኽእል ሓደ ክፋል እቲ ካልኣይ ክፋል እውን እቶም ልሂቃን ወይ ከዓ እቶም ፕሮፌሽናልስ ዝበሃሉ ክኾኑ ይኽእሉ እቲ ሳልሳይ ከዓኒ እተን ውድባት እዚኣተን ፍልልያተን ኣፅቢበን ንሕጊ ተማእዚዘን ኣገዳሲን ኣድላይን ዝኾነ ብቅዋም እትምራሕ ሃገር ንክሰርሓ ናይ ትማሊ ስራሕ እዩ ነይሩ ማለት እዩ ስለዚ እዚ ስለዘይገበርና እዩ እቲ ዝሰክፍ እዚ ስለዘይገበርና እዩ ከዓ ተዳሊና ዲና ኣብ ዝብል ሕቶ ከም ኣማኒኤል ናልባሽ ተጋጊዮ ክኸውን ይኽእል ኣይሆፕ ጌጋ ክኸውን ግን ኣይተዳለናን ኣለና እቲ ኩነታት ግን ከም ዘብርሃልና ዘሎ ከብዲ ናይ ኣድጊ ዋጋ ኮይኑ ስለ ዘሎ ኣብዚ እዋን እዚ ፍልልያቶም ኣፅቢቦም ይህን ሚሂን ዝብሉ ኣሓትን ኣሕዋትን ንርኢ ስለ ዘለና እቲ መድረክ ተጀሚሩ እሞ ዝያዳ ነዳዲ ወሲኽና ክነንድዶ እዋናዊ ፃውዒት ስለ ዝኾነ ንእግረ መንገደይ ንብሙሉእኹም ተሳተፍቲ ናይ ሰሚናር ንብሙሉእ ህዝቢ ኤርትራ ኣጆኻ እቲ ግዜ እናቀረበ እዩ ዝኸይድ ዘሎ እዚ ስርዓት እዚ ናህና ኣይኮነን ናህና እንድሕር ዘይኮይኑ ከዓ ቀንጢብና ንደርብዮ ኣብ ቦታ ናቱ ከዓ ሓንቲ ሕፍርቲ ብልፅግቲ ብቅዋም እትምራሕ ንክብሪታት ናይ ዜጋታታ ንፍልልይነት ናይ ዜጋታታ ናይ ብዙሕነት ናይ ዜጋታታ እተኽብር ሃገር ክንመስርት ኩላህና ኢደ ኢድና ንበል يغنيلي ጽንልኩም ሰማዕኹም ክብረት ያበለይ ቅድሚ ግዜ ወዲ ኣለኹ ከይደወልክለይ ከለኹ ወዲ ኣለኹ 5 ደቂቃ ይገብር ማለት እዩ ቀራረብ ነረ ግን ጽቡቕ ስራሕ ሰሪሕካ 39 ደቂቃ ተዛሪብካ ማለት እዩ ታንክ ዩ ብጣዕሚ ነመስግነካ ዶክተር ኣማኒኤል ምሕረትኣብ ሓንቲ ገደፍካን ብኩሉ ሸነኻት ናይቲ ኣርእስቲ ብኩሉ ኣቲኻያ ንኩሉ ድማ ካቨር ጌርካ ሕጂ ሓንቲ ነገር ነራ አንተ ወይ ዝረሳዕክዋ ንሱ ድማ ብዛዕባ ነፍስኻ ቁርብ ከተላልየና ዘይፈልጠካ የለን ግን ንእሽተይ እተን ሓፂር ዝኾነ ኣትሊስት ኣበይ ዓዲ ከም ዘለኻ ናትካ ድሕሪ ባይታ ክትህበና ከምኡውን ቶም ተዛተይቲ ድማ ከምኡ ገይረ ክዕድሞም ስለዚ ፕሊዝ let us get to know you a little bit more ዶክተር okay ስመይ ከምቲ መእተዊ ዝገለፅዮ ኣማኒኤል ምሕረትኣብ ይበሃል ኣብ ኣስመራ ተወሊደ ወዲ 22 ዓመት ከዓ ኣብ ህዝባዊ ግንባር ተሰሊፈ ስጋዕ ናፅነት ኣብ ህዝባዊ ግንባር ኣብ ዝተፈላለየ ፅሕፈታት ተሰሊሐ ድሕሪ ናፅነት ከዓ ኣብ ቤት ሓላፊ ቤት ፅሕፈት ምጥያስ ተጋደልቲ ኮይነ ሰሪሐ እቲ ኩነታት እናተመሓየሸ ከይድ ኣሎ ካብ ዝብል እምነት ከዓ ኣብ 97 ናብ ዓዲ እንግሊዝ ትምህርቲ ከይደ ማለት እዩ 2001 ናብ ኤርትራ ተመሊሰ እንደገና እውን ኣብ ቤት ፅሕፈት ምጥያስ ተመዲበ ግን ኣቦይን ኣደይን በበይኑ ጸሎቶም ኮይኑ እቲ ዝነበረ ድልየትን እቲ ባይታ ዝፀንሐንን ሓደ ዓይነት ኮይኑ ስለዘይፀንሐ ርእይቶይ ስለዝሃብኩ ብመራሕ ሃገር ካብ ስራሕ ተጠው ኢለ 2003 ከዓ ናብ ስደት ኣምሪሐ ማለት እዩ
تشحن سلستن أب أمريكا مسيء أب أمريكا مجمع مسور البنك صريحة على عمد صريحة مالتي كابوخا أب 24 استفلا لي حدثات صريحة سناتي مويا أب ناي alternative dispute resolution زيادة إذ نتف زي حقن دابا وانا تاتو لو جن كامن زي كوتمولي لي ماتيموني حواوي سينت لهو توم مهران بحريز مسخ الرموس لزغلون ام كلفومي راني الله يعني لنا دكتورة مانيال ثانك يو حجي كلت له مسخة تزاتيت له معلتي أتو سنغال ولد مريم ولد تنسأله كم أون أتو باولوس تسفاكرجس حمشته كوي كسب ماكسيمم 10 دقائق لكم بمن كنجمر يدلي أتو باولوس ويس نعطى باولوس هابيو نعطى باولوس قدم يجمر اوكي أتو باولوس تسفاكرجس الله خدو يريك اللهون الله اوكي لكن أنا رأيك الله اوكي مرحبا قدم بنفس خلالينا مو فلتكاينا مبزحتنا قلنا تم زي فلتوخا من تخفلتوخا أتو باولوس أبي عدل لخا ناتكاد حربايتا لحريقو تنزل وخا توتات رئيتوتات ويدما حسابات تدقو فوتوخون كان دكتور مانيال حرت أب presentation please go ahead أتو باولوس تسفاقرقس thank you يا أني اللي كوثر إذا عدل سنتنا نتورك مهاب كونوينا أني اللي مجمع لكن كنتي كوثر كوني أماني الزولو أبزو وانزي ناي انقع حقو سكا حزب إترا نتعنت هاجر نمتعكا نهاجر نتعنت بزح مسواتي كفلكها تسفاه تقرص إبلكان هاجر نجازا أرسو عبد ترجم الله هاجر مسحتك بزح تنسل تقل سلزي أنا وين نظام حواتي انقع حقو سكا حزب إترا قبل بدلي كم ذلكش ميب أولوسيو أنا 4 سمراي توليدي ساعة كوليج زخيد أو أميتي تمرتي حقيو كاب 75 أبيله ملوك جاء صوراني رأي 76 بملوك بستاي نائرة نائرجيت حلافة خوينا عصرت حمش عام تقل مالتيو أمريكا تماهيرة كندا تماهيرة هجي بمسرات زناي كوفيد زبحال أب كندا كوف قبل سابلة جن كدميو دحري كنتشان حدا نيوت إكاب إرترا دحري أنا تمالتيو زناي ما أسرتين ناي قلنا سات كر متجمرة بتي حدا زنورني نتفتات أبي خيط كم زلوا قدام وت مالتيو دحريو عدد جلس سريحة مسحورة من قصة سريحة كم ناي قوام ندفي أما هاري العراق مسحورة من قصات أب دحريو أب درجملو أفريقيا قوام زملكت مس أفريقيين تفتح هذا أبي بروجكت نيورنا international ideas بحال أو سريحة بحالف نمود أتا سريحة مس إيجادي نير إيجاد إتناي دو السودان ناي سلام facilities جبرت إيجاد نيرا هذا special fully law special envoy بحال نيرو ناتو senior advisor قوامن transitional justice بحال ويكا reconciliation ويكا عركي ينيره دحريو كوفيد ماتيو حدوتها كوفيل الله مالتيو نورث أمريكا أبناي حوي ويحونا دكتور مانيال زقربو كخيت تخوينا اتي جزءات الحقي رول اوف لو زبهال أزيو سفح أمر
ዓመታት ዝወሰደ ኣብ ሓደ ግሎባል ወይ ኣብ ሃገራዊ ደረጃ በፂሑ ሕብረተሰብ ዓለም ክቕበሎን ወይ ክረዳኣሉን ክሳብ ሕጂ እውን ዘይምርዳእ ዘሎ ኣርእስቲ እዩ ንኣብነት ግዝኣተ ሕጊ ዝበሃል ኣሎ ብሕጊ ምግዛእ ከዓ ዝበሃል ኣሎ ሩል ኦፍ ሎ ወይ ከዓ ሩል ባይ ሎ እዚ ኣገዳሲ ዝኾነ ምናልባሽ እቶም ኣብ ናይ ሕጊ ዓለም ዘለው ክርእይዎ ድለኸውን ግን ሓደ ነገር ዶክተር ኣማኑኤል ዝገበሮ እንታይ እዩ እዚ ዓብይ ሰፊሕ ኣምር ኣፅብብ ኣቢሉ ኣብቲ ናህና ኩነታት ኣምፂዎ እዚ ዓቕሚ እዚ ቀሊል ኣይኮነን ምክንያቱ ብዛዕባ ግዝኣተ ሕጊ ነዊሕ ክንዛረብ ንኽእል ኢና ነዊሕ ክንዛተ ንኽእል ኢና ኣብ መወዳእታ ግን እንታይ እሞ ብኸመይ ንጥቀመሉ ብኸመይ ትንክፈና ንዓና ከመይ ጌርና ከነተግብሮ ዝብሉ ብዙሕ ሕቶታት ክለዓሉ ይኽእሉ እዮም ኣማኑኤል ግን ኣፅብብ ኣቢሉ ኣብታ ናህና ኩነታት ኣምፂዋ ምዚ ከምፅእ ከሎ ሓውና ኣማኑኤል ብዛዕባ ባህላዊ ኮማዊ ወይ እንዳባ ሕጊ ተንኪፉ ኣገዳሲ እዩ ምክንያቱ እዚ እንዳባ ሕጊ እንዳባ ነቲ ሕብረተሰብ ነቲ ኮሚኒቲ ወይ ከዓ ካብኡ ዝወፀ ናቱ ነፀብራቕ ናቱ ተሓሳስባ ናቱ ኣኽብሮት እስትያት ቫልዩስ ዘለዎ ስለዝኾነ እዚ ግዝኣተ ሕጊ ምስ ካስተመሪ ሳይት ምዝማድ ኣዝዩ ኣገዳሲ ጥራይ ዘይኮነ በዳሃ ከዓ እዩ ከመይ ጌርካ ትገብሮ ሕቶ ዝብል ይመፅእ ኣብ መወዳእታ ምዚ ኣታሒዙ ሓውና ኣማኑኤል ዘመናዊ ሕጊ ዝበሃል ከዓ ኣሎ ዘመናዊ ሕግን ሕጊ እንዳባን ብኸመይ ተሳንዮም ይሰርሑ ዝብል ሕቶ ኣገዳሲ ሕቶ እዩ ምክንያቱ በቲ ሓደ ወገን ሕብረተሰብና ኣብ ባህሉ ኣብ ሃይማኖቱ ኣብ መሬቱ ኣብ ዝምድናሃቱ ዝተመስረተ እዩ በቲ ሓደ ወገን ከዓ ለውጢ ብዙሕ ካብ መግዛእቲ ወይ መግዛእ ኣትሒዙ ብዙሕ ለውጢ ስለ ዝተገብረ ከመይ ገይሩ ተሳንዩ ዝሰርሕ ዝበሃል ሕቶ ይመፅእ እዚ ክንሪኦ ኣለና ምክንያቱ ብሕልፊ ሕጂ ሕጊ እንዳባ ኣብ ኤርትራ ክሳዕ ክንደይ ክጥቀመሉ ንኽእል ክሳዕ ክንደይ ክሰርሕ ክእል ክሳዕ ክንደይ ከመረዳእታ ኣለና ኩላህና ዝብል ይለዓል ሕጊ እንዳባ ቀደም እቶም ዓበይቲ ናይ ዓዲ ይፈልጥዎ እቲ ካልእ ሰብ ከዓ ብእምነት ይኸይድ ሕጂ ግን መንእሰይ ዝበሃል ካብ ዓድታት ወፂኡ ከተማታት በዚሐን ናይ ሰብ ምንቅስቃስ ምትሕውዋስ ዘምፅኦ ለውጢ ኣሎ ሕጊ እንዳባ ብሓደ ዓይኒ ብሓደ መለክዒ ክሰርሕ ክእል ዶ ዝብል ሕቶ ኣገዳሲ በዳህን ይመስለኒ እሱ መርኣይ ዘመናዊ ሕጊ ክንብል ከለና ኸ እንታይ እዩ ምክንያቱ ዘመናዊ ሕጊ ኢሉ ኣማኑኤል ቋም ከዓ ተንቲፉ መሰረታዊ ሕጊ ማለት እዩ እንታይ እዩ ተቋም ኣብ ምንታይ ተመስረተ እዩ ብኸመይ ማዕቢሉ ነቲ ባህላዊ ሕጊ ብኸመይ ይፀልዎ ጥራይ ዘይኮነሲ ብኸመይ ከ ባይታ ይህቦ ንኣብነት ቅዋም ክንደድፍ ከለና 94-97 ኣባል ናይቲ ኮሚሽን ነይረ ኣባል ፈፀማ ሽማግለ ሓደ ካብቲ ክርድኦ ዝፈተና ባህላዊ ሕግታት እንታይ እዮም ስለዚ ሓንቲ ኮሚኒቲ ብዓበይቲ ዓዲ ደቂ ኣንስትዮን ደቂ ተባዕትዮን ዘቆመት ብዛዕባ ባህላዊ ብዛዕባ እንዳባ ሕጊ ከተማኽር ተባበልና ምክንያቱ ጠልጠል ዝበለ ሕጊ ክኸውን ኣይክእልኒ ዋላ ቅዋም ጠልጠል ክበል ኣይክእልኒ ኣብ ሕብረተሰብና ክምስረት ኣለዎ ስለዚ እዚ ንዕኡ ዘላግብ ግን እንታይ እዩ ፍልጠት ተመክሮ ታሪክ ምትግባር ከዓ እዩ ነይሩ እሞ እዚ ኣገዳሲ እዩ
كلاي مودعتا دكتور مانيل تامسيو زي بحجي زي جزء منجستي إيو زي أدتازلو منجستي كم سلزة هنا أبي أتشنالو نهاجر نهزبي بقط أباديو ببحلديو بوضح نجارات سابيرو هالو زبل مزيو إذا زري أن نتايو إذا جزءات حقي زبحال أزي سفح أمر زلوا أم تجبارو قليل كم زي كونه أمور دعتها مستدلع على حقنا حد حجر تتحيزو خير كم زلوا إذا إننا أبي أرترى كلنا هذا قدس نجارات يرين يرى بتمرتي حق سلازة خانتي بتمرتي يونيفرسيتي ونمهر سلاز ماركو حقي بحد دانيوها تجادل سلاز نمرو أقدس هي بدها نحق بدها مثلاً كله يسوع نمو informally ساكن يرى أب هايمونت استمركوسا حقتاتين هلا أنا معناته هذي أرترى هايمونت دلوه هزبيو بعبيو حجي شريعة يمتنيرو نا شريعة بترتات وين حجي أفلتن جن اللواز والأمنة فلني حجي كل كائنت حجي نا هيمونوت حجي نا على ما ونقوله حجي بحبر يخير نيرو of course نا هيمونوت حجي بحلف نا شريعة أبتناي نا بحجي personal لو نقوله personal لو مالسي نا family سايو زبل جن إذا أقدس زخون زنوران تايو هذا سب وحنت قال نسيتي هذا تبعتاي بخلت حقي أب هذا هجر أب هذا أوان كجزء يخليه هو تبلنا خي كما جرنا نحزه زبل أقدستي أرسلت اللي على نيرو ممو أمور أتاجن حقنا من تايو نباخون بحلاهم قالهم حقي سرعة كله حقي عمس كله حقي كفنت كله منقصي انتايو كجبر زلوا وسنو خي انتايو والكسبك انت هتجبر له وهتجبر له تي مثل كانتايو زول أبيت حتات مثل أبزي حجي أما أنت بلنا أبتقوام تأتنا انتاي زقوام نمنتاي فاق حلو انتاي فاق تكبر دالي زبل أبيتي سفحتي أرسات لن ملص أب ديسكاشن كانوا مصون نخون جن زي أمت أسعى أكرروا نخلوها أتحسكا إذا أرب كايو حونا مانيل يمسكنك thank you أنا بعدك أنا مسجنك كبر أتو باولوس تسفاجرجيس بتعمل صبغ ذخونه رئيته هيبكالخا مالتيو حجي قدمينا بسنغال مسكرنا نشتي عرفتو نوصرينا حدا حموش زخون دحريونا بسنغال كنحلفينا مالتيو حنتي درفخنا قابزوكمينا سلازي مسانات صنحو اي روحو اي تخيدو كنملسينا دحري حموش دقائق اتو سنغال دحريو كتزاربي خامالتيو اوكي so stay tuned thank you نملسكمينا اوكي سوري تمليسناكم باركس كبرات حواتنا حتن نايلو معلتي مدبنا مس سنيت موفمنت كومون سنيتنا نتورك اب واتساب زلو جروب ناي حبراوي سيمينار نهبال لنا مالتيو لو معلتي كبر دكتور امانيل محرت اب ناتو لو معلتي برزنتيشن هبو حجي دما تداليو زلو كبر حاونا سنغال ولدة تنسائي سنغال انت دعني دلو تلخا unmute جيركا تلفون مايكروفون بليز سنغال نفسي يقدم كفالة نشتي هو سمع كله نشتي definitely ولا يدري كان
لا ادلينا نتم زي فلطخه نسخه كمان زي فلطه كاسب يلن جن نتم زي فلطخه بليس نسخلا لينا دحريو نفتي حسابك بزعبه نايلو معلتي ارستي تكفلنا please go ahead كبر حوسنغال صبح ما انا خاني خمتم قدمهم زقربوا بصوتي ابس مرايت وليد عبي تاخر اي تخاني ناي تمرت درجه قدامي درجة قدامي معارك هذا ديسابا يونيفرسيتي تمريقة بدحريو خا بدو أفريقيا خاب يونيسا بماسترز ناي بيزنس ليدرشيب تمريقة مالتي زي ناي تمرسي بقعتي أبوليتيكا تموكروي خاب شحن تعتميتن 7 كلتن جميرة بسرعة أب بوليتيكا ناي إريترا بسرعة كنقصاقات جميرة سلازي خندي عمد كوينو خيتولدكي مثلني كوثر 49 عمد ابزنا بوليتيكا ناي اريترا بسرعه ينقاسقاس ኣለኹ ካብ ድሕሪ ምሕራር መላእ ኤሪትራ ካብ 1991 ክሳዕ ነታ ዝፈትዋ ዓደይ ረሕሪሐ በተሰነይ ገረ በእግረይ ንሱዳን ዝኸት ኩላ ኣብ ክልተ ቦታ የሰሪሐ ካብ 1991 ክሳዕ 2003 ዳይሬክተር ናይ ኢንዱስትሪያዊ ልምዓትን ምትብባዕን ኮይነ ሰሪሐ ካብ 2004 ክሳዕ 2011 ከኣኒ ዳይሬክተር ናይ ምሕደራን ኣጠቃቅማን ሃብቲ ማይ ኮይነ ሰሪሐ ማለት እዩ ሕጂ ኣብ ስደት ኣብ ኣሜሪካ ኣለኹ ኣባል ናይ ሲኒት ከዓ እዚኣ ወዲእና ማለት እዩ ናብዚኣ ናብታ ከም ተዛታይ ኮይነ ቀሪበ ስለ ዘለኹ ቅድመይ ዘቀረቡ ክልተ ዓበይቲ የሕዋተይ ስለ ዘለው ዳርጋ ጽቡቅ ገይሮም ገሊፆም እዮም ዝውስኾ የብለይን እንታይ ክብል ዝደሊ ግን እንታይ ክብል ደሊ ዶክተር ኣማኑኤል ኣብቲ ምዕፀው እንታይ ዶ ነይሩ ነታ ትመፅእ ፅባሕ ኤሪትራሲ ልዕልና ሕጊ ክነግስ ወይ ህንፀት ልዕልና ሕጊ ኣመልኪትናሲ ክሳዕ ክንደይ ተዳሊና ኣለና ዝብልሲ ዓብ ስኽፍታ ኣለኒ ኢሉ ነይሩ እሞ ምስኡ ከምዚ ሰማማዕ ጥራሕ ክብርህ ይደሊ ኣብዛ ሰዓት እዚኣ ምክንያቱ ኣዝዩ ዘሰክፈና እዩ ዝሓለፈ ግዜ ደቂ ሰባት ከም ሕብረተሰብ ዋላ ከም ውልቀ ሰብ ኣነ ካብ 1972 ጀሚረ ተቃሊሰ ይብል ኣለኹ ከም ሕብረተሰብ ወዲቕና ኢና ተቀዳማይ ዕላማና ጽቡቅ ጌርና ኳላ ሸጡ እንተሃረመ ሓርነት ግን ከነረጋግፅ ኣይከኣልናን ክትወድቕ ክትስእ ንቡር እዩ ወዲእካ ምትሳእ ምስዓን ደጋጊምካ ኣብ ተመሳሳሊ ጌጋ ምውዳእ ግን እቲ ዝኸፍአ እዩ ስለዚ እታ ምስ ዶክተር ኣማኑኤል ኣብዚኣ ብጣዕሚ ሰማማዕ ኣፀቢቕና ኣይተዳለናን ኣለና ኣፀቢቕና ክንዳሎ ኣለና ንዝብል ከዓ ምስኡ ሰማማዕ ሓው ጳውሎስ እዚ ኣብ መንጎ ግዝኣት ሕግን ልዕልና ሕግን ሕብረተሰብና ብዙሕ ፍልሊ ከም ዘለዎ ዝርዳእ ኮይኑ ኣይስማዓንን ኣብኡ ኣፀቢቕና ደጋጊምና ከነነፅሮ ዘለና ይመስለኒ ከምዚ ሕጂ ዝገበርና ጥራሕ ንእሽተይ ከመርእስቲ ጠቂስና ፍልሊ ኣለዎ ክልቲኡ ጥራሕ ኢልና ዘይኮነሲ ብኣብነታት ጌርና ነዚ ትውልዲ እዚ ነዚ መፃእ ትውልዲ ከነረድኦ ክንክእል ዘለና ይመስለኒ ስለዚ እዚኣ ዓባይ ነጥቢኻ ኣልዒልካ ኣብ መንጎ ክልቲኡ ዘሎ እዩ ትዝዓበየ ፀገም ንዕኡ ክንርዳእ ብዘይምኽኣልና እዩ ትዝዓበየ ፀገም ሳልሰይቲ ኣብ ሎሚ ኣፀቢቕና ዘይተንከፍናያ ግን ከኣኒ ማለሲ ዘቋሰልናያ ኮይና ተሰማዓትኒ ዝያዳ ክንሰርሓላ ዘለና ኮይኑ ስማዓኒ ግን እንታይ ናይ ፖለቲካ ሊቃውንቲ ብዓለም ኣለዉ ተማራሚሮም ክልሲ ሓሳብ ኣፅኒዖም ዘቕረብዎ ንሕና ኤሪትራ ተነፂልና ካብ ዓለም ኣይንነብርን ኢና ስለዚ ዋላ ካብቲ ትርጉም ናይቲ ልዕልና ሕጊ ዝብልሲ ሕቡራት መንግስታት ባዕሎም ዘቐምጥዎ ኣሎ እንታይ ማለት እዩ ልዕልና ሕጊ ንዩኤን ምክንያቱ ንሕና ኣካል ናይ ዩኤን ኢና ዓለም ከቶም ዓበይቲ ምሁራት ናትና ዝብሉ ዘሎ ኣብ ፖለቲካል ሳይንስ ንልዕልና ሕጊ ከመይ ገይሮም ይገልፅዋ ንዕኡ እውን ከም መበገሲ ጌርና ነውፃዮ እንታይ ክብል ዝፍትን ዘለኹ ከም ዘለዎ ንቕድሓዮ ከም ዘለዎ ንጠቐመሉ ዘይኮነሲ ቲንክ ግሎባሊ ኣክት ሎካሊ ክንደይ ዝረሓፅ ክንደይ ድኸም ዝተወድኣሉ ስለ ዝኾነ ህዝቢ ኤርትራ ከዓ ትበብሉፁስ ይግብኦ እዩ ዝብል ዘለኹ ነፋሪት እንድሕሪ ኣላሲ
ንህዝቢ ኤርትራ ብነፋሪት ክንቀሳቀስ ኣለዎ ንብል ዓለም ዝመሃዛዩ ንኤርትራውያን ግን ተገልግሎም መኪና ንሕር ሓሲብና እቲ ዝበለፀ ንሓስብ ስለዚ ልክዕ ከምኡ ከዓኒ ኣብ ልዕልና ሕጊ እቲ ብሉፅ ናይ ዓለም ዘሎ ዝበሃል ኣምፂና ምስ ኩነታትና ከም ዝዛመት ክንገብር ግን ክንክእል ኣለና ስለዚ ዝረሳዕናዮም ዘለና ኮይኑ ግን ይስምዓና ኣብዚ ኣብ ብዛዕባ ልዕልና ሕጊ ክንገልፅ ከለና ልዕልና ሕጊ ከመይ ጌርካ ትሕዞ ንኣተኣላልዩ ዝምልከት መቃን ኣሎ መቃን ኣብ እዞም ሊቃውንቲ ንብሎም ዘለና ናይ ፖለቲካ ሊቃውንቲ ዘዳለውዎ መቃናት ኣሎ ነቲ መቃናት ትሒዝና እንተደኣ ሰሪሕና ጥራሒና ኣብ መወዳእታ ምስ ኩነታትና ከመይ ጌርና ነዛምዶ ከመይ ጌርና ካስተማይዝ ንገብሮ ጥራሒና ክንርኢ ዘለና እምበር ካብኡ ወፂና ክንከይድ ስለዘይብልና ንዕኡ እውንሲ ከነላማምዶ ክንክእል ኣለና ምክንያቱ ብጣዕሚ እዮም ዝሕግዙካ ኣብ ሕብረተሰብ ኩሉ ግዜ ምፍልላይ ዝመፅእ ምክንያቱ ኣራዳድኣና ኣብ ልዕልና ሕጊ ከም ሰባት ከም ናይ ኩሉ ዓለም ሕብረተሰብ ዝተፈላለየ እዩ ኣብ ሓደ መፂና ሃገራዊ ስኔት ክንፈጥር ነዛ ፅባሕ ንደልያ ዘለና ኤርትራ ክንሓንፃ እንተደኣ ኮይና ብመንፅር ልዕልና ሕጊ ግን እቶም መቃናት ንብሎም ዘለና እቶም ፍሬምወርክስ ኣዝዮም ከስርሑ ዝኽእሉ ንዕኦም እንዳረኣና እንዳስራሕና ክንከይድ ግን ኣገዳሲ ኮይኑ ይስምዓኒ ዘዳለኽዎም ነይሮም ግዜ ስለዘይብለይ ግን ሕጂ ክሓልፎም እየ ኣብ ካልእ እንታይ ክመፅእ ደልየ ኣብ መንጎ ልምዳዊ ሕግን ዘመናዊ ሕግን ፅቡቅ ገይሮም ገሊፆሞ ስለዝኾኑ ኣሕዋተይ ሕጂ ኣኣትዎን እየ ኣብዚ ግን ሓንቲ ነገር ኣላ እቲ ዘመናዊ ሕጊ ነቲ ልምዳዊ ሕጊ ወይ ነቲ ባህሊ ንብሎ ምስ ባህሊ እስከነዘማምዶ ልዕልና ሕጊስ ምስ ባህሊ እስከነዘማምዳ ምክንያቱ ልዕልና ሕጊ ክንብል ከለና ምስ ኩሉ ክዛመት ክኽእል ኣለዎ ፍትሓዊ ዝኾነ ዝምድናታት ምፍጣርን ዘይምፍጣርን እዩ ምክንያቱ ልዕልና ሕጊ ኣብ ማእኸል ኣቕሚጥካ ምስ ቁጠባ ምስ ማሕበራዊ ዕብየት ምስ ልምዓት ምስ ሳይንስን ቴክኖሎጂን ምስ ባህሊ ከተዘማምዳ ስለ ዘለካ ከተወራርሳ ስለ ዘለካ ኣብ ባህሊ ኣቴ ንእሽተይ መፅናዕቲ ዝገበርኩ ኣላ ምስኣ ከዛ ምክንያቱ ኣብቲ ናይ ባህሊ ዘፅናዕኳ እንታይ ትብል ዝረኣኹ ኣነ ዘመናዊ ሕጊሲ ወይ ልዕልና ሕጊ ንበላ ልዕልና ሕጊ ነቲ ባህሊ ነፀብራቕ ናይቲ ባህሊ እዩ ይብል ከምኡ ድዩ ንርአዮ ንዛተየሉ ናይ ገድነት ነፀብራቕ ናይቲ ባህልና ድዩ ክሱድ ይክኸውን ዘለዎ ብዙሕ መፅሓፍቲ ተፃሕፈ ብዛዕባኡ ኣሎ ኣፀቢቑ ኣገዳስቲ ዝኾነ እዚ የገድሰና ኣይኮነን ከዓ ዝብሉ ኣለዉ ዝካትዑ ኣለዉ ነፀብራቕ ናይ ባህልና ጥራሕ ዘይኮነሲ ነቲ ድሕርን ጎታት ባህልታትን እውን እንደገና መሐደስ ኢኻ ትገብሮ ልዕልና ሕጊ ከዓ ይብሉ ስለዚ እዚ እውን ኣብቲ ናይ ዲስካሽን ኣብቲ ክርክር ዝመፅእ ብዙሕ ኣብነታት ስለ ዘሎ ንሕና ኸ ሕጂ ምስ ባህሊ ልዕልና ሕጊ ምስ ባህልና ከነዛምዳ ክንደሊ ከለና ዶክተር ኣማኒኤል ብዙሕ እንዲገሊፁ ብዛዕባኣ ሓውና ጳውሎስ እውን ኣብ መወዳእታ ነፀብራቕ ናይቲ ባህልና ዲና ክንገብራ ንደሊ ዘለና ወላ ነቲ ጎታትን ዓንቃፍን ዝበሃል ባህልታት ከ ንዕኡ ዘመሓይሽ ክኸውን ኢና ንደልዮ ዘለና እቲ ልዕልና ሕጊ ዝብል ኣገዳሲ እዩ ልዕሊ እዚ ኩሉ ግን እንታይ ክነድምዕ ኢና ብዛዕባ ልዕልና ሕጊ ንዛረብ እንታይ ክነድምዕ እንታይ ናደሊና ኢና ብዛዕባ ልዕልና ሕጊ ንዛረብ እንተኢልና ግን ኣብ መወዳእታ ዜርና ንክልተ ዓበይቲ ረቑሒታት ከነማል እዩ ኩሉ ልዕልና ሕጊ ኢሉ ዝዛረብ the rule of law ዝብል ዘለኹ not the rule by law ኣብ the rule by law እዘን ሕጂ ዝገልፀን ዘለኹ እንታይ ክነድምዕ ኢና ኣይምልሻን እየ ካልእ እቲ መልሰን the rule of law እንተደኣ ኢልካ ግን ልዕልና ሕጊ እንተደኣ ኢልካ ግን ሕጊ ኩሉ ትሕቲ ሕጊ ክግዛእ እዩ ብሕጊ ከዓ ተሓታቲ ክኸውን እዩ እንተደኣ ኢልና ግን እተን ሸቶታት ክንዋቅዕ እንተኢልና ዘለና ምርግጋፅ ሓርነታት እዩ ተሕግስ ሓርነታት ከተረጋግፅ ክትክእል ኣለዋ ሓርነታት ኣየናይ ፖለቲካዊ ሓርነት ማሕበራዊ ሓርነት ቁጠባዊ ሓርነት እዘን ሓርነታት እዚኣተን እንተደኣ ዘይተማሊአን እታ ልዕልና ሕጊ ትርጉም የብላን ምስኡ ተኣሳሲራ ክንርኢ ክንክእል ኣለና እቲ ካልኣይ ልዕልና ሕጊ ንምንታይ የድልየና ንምንታይ ክነድምዕ ኢና ንሰርሕ ዘለና ዝብካ ውሑስ ሃገራዊ ፀጥታን ርግኣትን ከምኡውን ፖለቲካዊ ርግኣት ከነረጋግፅ ኢና ስለዚ ከም ውልቀ ዜጋ ካብ ገዛይ ወፊረ ምዩቕ ከይበልኩ ብተኣማንነት ንቤተይ ዝምለሰላ ኩነታት ክፍጥር እንተደኣ ክኢለ ልዕልና ሕጊ ኣላ ማለት እዩ እታ ካልኣይቲ ከዓ ኩሉ መሰላተይ
ናይ ፖለቲካ መሰለይ ናይ ማሕበራዊ መሰለይ ናይ ቁጠባዊ መሰለይ እንተ ተረጋጊፅለይ ንዓይ ልዕልና ሕጊ ላ ማለት እዩ እታ ሕጊ ትበሃል ዘላስ ነዚኦም ከተረጋግፅ ዲያ ተዋዲዳት ኣይተዋደደትን እዩ እቲ ናይ መወዳእታ ዝመፅእ ባህሊ ንብል ኣለና እሞ ነታ ባህሊ ኣመልኪተ ንእሽተይ ዝገበርክዋ ኢለኩም ነይረ ኣቐድማ ኣቢለ ክገልፃ ንዓኣ ክገልፅ ካብተን ፍሬምወርክ እንታይ ይብል ሓንቲ ፍሬምወርክ ዝረኸብኳ ነዚ ልዕልና ሕጊ መግለፂት ናይ ልዕልና ሕጊ ሓደ ስሉስ ኩርናዕ ገይሮም ትሪያንግል ገይሮም እቲ ቤዝ ናታ ምኽባር ሰብኣዊ መሰላት እያ ትብል ምዘን ሕጂ ንብለን ዘለና ከዓ ልክዕ ትኸይድ ልዕልና ሕጊ ከወሕስ የተልካ እቲ ቤዝ ናቱ እቲ መሰረቱ ሒዝዎ ዝኸይድ ምኽባር ሰብኣዊ መሰላት ፖለቲካዊ ማሕበራዊ ቁጠባዊ ኣብታ ካልኣይቲ ደረጃ ምስ ተሰጋገርካ ከዓኒ ናይ ክሱስን ናይ ተኸሳስን መሰል ዝሕለወሉ እያ ትብል እዚ ክልቲኡ ክትሕሉ ክትክእል ኣለካ ልዕልና ሕጊ ንብል ከለና ኣብ ሳልሳይ ደረጃ ምስ በፅሕካ ከዓኒ ብናይ ዩኤን ትርጉም ልዕልና ሕጊ ማለት ንሃገር ንምምሕዳር ትጥቀመሉ መትከላት እዮም እንዲ ዝብል ስለዚ ኣብዚ ከዓኒ እቲ መንግስቲ ኢልካ ትገብሮ ዘለካ ቼክ ኤን ባላንስ ናቱ ሕድሕድ ምቁፅፃር ዘለዎ ዶ ሕድሕድ ምቁፅፃር እንተ ደኣ ዘየልዮ ኣብ መወዳእታ ልዕልና ሕጊ ክትረኽባ ኣይትኽእልን ኢኻ እዩ ዝብል ዘሎ እታ ደረጃ ኣብ መወዳእታ ከዓኒ እቲ ምርግጋፅ ማዕርነት ከ እዚ ኩሉ ሰሪሕካ ነዚኦም ኩሎም ካብ ፋውንዴሽን ጀሚርካ ከም ጡብ እንዳነደቕካዮም ምስከትካ ኣብ መወዳእታ ማዕርነት ከ ኣብቲ ሃገር ኣረጋጊፃ ዶ ነዚአን እታ ሓንቲ ፍሬምወርክ እሞ እዚኣ ኣገዳሲት ኮይና ስለዝተሰማዓትኒ ክሓልፋ ይደለኹን ባህልን ሕግን ዝምድናታቱ ንትብል ከዓኒ ሓንቲ ንእሽተይ ነዛን እዚኣ ኣብዚኣ ክቐርብ ምስ ሓሰብኩ ቀልጢፈ ዝረኣኽዋ ነይራ ባህሊ እስከምውሰድ ሃይማኖት ምስ ባህሊ ኣብ ሂወትና ብጣዕሚ ምትእስሳር ኣሎ ስለዚ ባህልና ነቲ ሃይማኖትና እውን የንፀባርቕ ዓንተወይ ዶክተር ኣማኒኤል ትብል ነርካ ሕብረተሰብ ዓለም ብሕጊ ድዩ ዝግዛእ ብሕልና ተጠራጥረካ ምክንያቱ ኣብዚ ዘለናዮ እዋን መራሕቲ ሃይማኖትን መራሕቲ ፖለቲካን ንህዝቢ ኣብ ክንዲ ዘገልግልዎ ዳርጋ ከም ንብረቶም ገይሮም ወሲዶም እንታይ ይገብርዎ ከም ዘለው ኣብ ሙሉእ ዓለም ንርኢ ኣለና ስለዚ እቲ ሕልና እንዳጠፍአት ብሕጊ ጥራሕ ተቐይድና ንኾነሉ ኩነታት ይመፅእ ስለ ዘሎ እዚኣ ኣብ ግምት ምእታው ዝኾነ ኮይኑ ግን እታ ዘድልየትን ነጥብ እንታይ ባህልን ሃይማኖትን እንታይ ዝምድና ኣለዎ ኣብ መወዳእታ ምስ ልዕልና ሕጊ ከመይ ገይሩ ይተሓሓዝ እንተ ደኣ ርኢናየን ኢንዶኔዥያ ማሮኮ ፓኪስታን ተርኪ ወሲደየን እዚአን ብምስልምና ሃይማኖት መሰለን ፖፑሌትድ ፖፑሌሽን እዩ ስለዚ እቲ ባህሊ በቲ ምስልምና ሃይማኖት ዝተፀልዎ እዩ ከምኡ ስለ ዝኾነ ኣብ ዘ ሩል ኦፍ ሎው ዝብል ከዓ ኢንዴክስ ኣሎ ዘ ሩል ኦፍ ሎው ኢንዴክስ ናይ 2020 ወሲደ ክርኢ ክደም ከለዉ እቲ ምዝማዱ ክርኢ ፈቲነ ብመንፅብ ዴሞክራሲ ከዓ ኢለ ክርኢ ፈቲነ ሓንቲ መፅናዕቲ ዝገበርዋ ነይራ እንታይ ትብል ኣብዘን ዝሓለፋ 3 ዓመት ኣብ ነፍስኻ ወይ ኣብ ስድራ ቤትካ ዝወደቀ ብዓመፅ ዘጋጠመ ኣሎ ዶ ትብል ኣብዘን 4 ሃገራት ዝተገብረት መፅናዕቲ እየ ዝገልፅ ዘለኹ ኣብ ኢንዶኔዥያ 200 ጥራሕ እዩ ስለዚ እቲ ዘ ሩል ኦፍ ሎው ላዕሊ እዩ ብኡ ምክንያት እያ ከዓ ኢንዶኔዥያ ኣብ ዘ ሩል ኦፍ ሎው ኢንዴክስ ናይ 2020 መበል 59 ሃገር ካብ 128 ኮይና ማሮኮ መበል 79 እያ ክንደይ ዝኣክል ዓመፅ ተፈፂሙ ኢሉ ይኣምን እቲ ሕብረተሰብ 4% 2% ኢንዶኔዥያ 4% ማሮኮ ፓኪስታን 11% ቱርኪ 12% እዘን ሃገራት እዚኣተን ተመሳሳሊ ባህሊ ከለወን ኣብ ዘ ሩል ኦፍ ሎው ኣፀቢቐን ንፈላለያ ኣብ ልዕሊ ኣባኻን ኣብ ሕብረተሰብካን ዓመፅ በፂሑ ዝበሃል ይፈላለ ስለዚ እንታይ ከዛምድ ደልየ ዘለኹ ባህልና ፅቡቅ ጥራሕ ኢልና ክንከዶ ይንኽእል ኢና ምክንያቱ ሕጂ እዚ ዘመናዊ ሕጊ እንዳመፀ ይኸይድ ስለ ዘሎ እቲ መንግስቲ ንብሎ ከዓ መንግስቲ ካብ ኩሉ ቼክ ኤንድ ባላንስ ናቱ ይጎድል ስለ ዘሎ ይዕምፅ ስለ ዘሎ መንግስቲ ማለት ዓማፅ ከዓ ስለ ዝኾነ ነዚ ኣብ ግምት ከነእትዎ ዘለና ኮይኑ ስማዕኒ ስለዚ እቲ እቶም ኣገደስቲ መሳለጥያታት ዝበሃሉ እንታዮም ዶክተር ኣማኒኤል ክገልጾም ፈቲኑ ልዕልና ሕጊ ክንብል ከለና ኣብ መወዳእታ ከም መጋበርያ ጌርና ንወስዶም ኣለው ንሶም ከዓ እንታዮም ሓደ ቀዳማይን እንታይና ክንኣምን ዘለና
ህዝብሲ ኣብ ጉዳይ ሃገሩ ተሳታፊ ክኾን ክኽእል ኣለዎ ተሳታፍነትና ህዝቢ ንጡፍ ተሳታፍነትና ህዝቢ ከይረጋገፅካ ልዕልና ሕጊ ከተረጋግፅ ኣይትኽእልና ንጡፍ ተሳታፍነትና ህዝቢ ኣብ ፖለቲካ ኣብ ቁጠባ ኣብ ማሕበራዊ ህይወቱ እንተደኣ ተረጋግፅ ኣለካ ዲሞክራሲ ከዓ ካትም ዘለካ እዛ ዓንቲ ወይ ንእሽተይ መፅናዕቲ ዝተገብረት ዝበልኩኹም ምስቲ ዲሞክራሲ እንተረኢኹም ኣፀቢቓ እያ ትኸይድ ስለዚ ዲሞክራሲ ልዕልና ሕጊ ክነረጋግፅ ተኮይንና ዲሞክራሲ ክነውሕዝ ክንክእል ኣለና ትትመፅእ እታ ካልኣይቲ እንታይ እያ ምምቕራሕ ስልጣን መንግስቲ ኣዝዩ ሚዛናዊ ዝሓሎ ምክንያቱ ፓወር ሰንተር ኣብ ሓደ ቦታ እንድሕርቲ ተተዓፊኑ ተታሒዙ ሞኖፖሊ ይኸውን ኣሎ ልዕልና ሕጊ ቦታ የብላን ስለዚ እታ ስራሕ ክትሰርሓ ዘለካ እንታይ እዩ ከመይ ጌርካ ብሕጊ ብስሩዕ እቲ ስልጣን ናይ መንግስቲ ተመቃርሖ ብጋድም ነቶም ሰለስተ ኣካል ጨንፈራት ናይ መንግስቲ ሓጋጊ ፈፃሚ ፈራዳ ኣካል እንደገና ከዓ ንትኹል ማእከላይ መንግስቲ ዞባዊ መንግስቲ ዓዲ ኣብዚኦም ኩሎም ክባታትን እንተደኣ ዘይክኢሉ ልዕልና ሕጊ ዝበሃል ኣይትሕሰብ እዩ ዝብለካ ስለዚ እዚ ሰፐሬሽን ኦፍ ፓወር ዝብሎ ንሱ እዩ ሰፐሬሽን ኦፍ ፓወር ንበይኑ ግን ትርጉም የብሉን ኣብ ወረቐት ጥራሕ ኮይኑ ዝተርፍ ኣብ ግብሪ ክትግበር እንተደኣ ኮይኑ ነቲ ስኻ ፅሒፍካዮ ዘለካ ኣብ ቅዋምካ በሎ ኣብ ድላይካ ኣብ መወዳእታ ቼክ ኤንድ ባላንስ ከመይ ገይሩ ሕድሕድ ከይቋፃፀር ዝብል ከዓ ክመፅእ ኣለዎ ከምኡ እንዳበልና እንድሕር ደኣ ኸይድና ነፃ ሜድያ ሓያልን ሓላፍነታውን ነፃ ሜድያ እውን ኣብ ዘይብሉ ሰዓት ልዕልና ሕጊ ከተረጋግፅ ኣይትኽእልን ኢኻ ዶክተር ኣማኑኤል ትብል ነርካ ሕብረተሰብና ብሕልና ዝግዛእ እዩ ሎሚ የለን ሎሚ ኣብ ባይታ እንተኣኺድካ ፎቅ የለን ኣብ መጨረሽታ እዛ ልዕልና ሕጊ ምስ ባህሊ ከነዛምዳ ስለ ዘለና ኢለ እንዴ ናይ መጨረሻ ከምፃት ዘለኹ ህዝባዊ ግንባር እንታይ እያ እንድሕሪ ተባሂልና ፖለቲካዊ ውድብ ጁንታ ገለመለ ድላይና ክንብላ ንኽእል ኣብ መወዳእታ ግን ሕጂ ባህሊ ኮይና እያ ተሪፋ እቲ ናታ እከይ ግብሪ ነቲ ሕብረተሰብና ብምሉእ ኣላቢሳቶ እያ ሓደ ሃገራዊ ኣገልግሎት 20 ዓመት ከርተት ዝበለ ሓንቲ ነዲኡ ንስድርኡ ክሕግዝ መፅዩ ክሰርሕ ፀኒሑ ወረቐቱ መዓልቲ ሓሊፋ ንሱ ክሰርሕ ፀኒሑ መፅኦም እንዳቆጥቆጡ ክወስድዎ እንዳረኣየ ሰብሲ እንታይ ይብል ኣብ ክንዲ ዓገብ ዝብል እንታይ ይብል ንሱ ግዳ እንታይ ክገብር ጠፊኡ ይብል ኣብ መንጎ ስድራ ቤት ኣብ መንጎ ሰብኣይን ሰበይትን የሕዋት ቤት ፍርዲ ንቡር እንዳኮነ እዩ ዝኸይድ ዘሎ ኣብ ኤርትራ ስለዚ ሎሚ ኣብ ኤርትራ እቲ ባህሊ ተለዊጡ ከም ዘሎ ግን ክንርዳእ ይግባአና ስለዚ እዚ ተለዊጡ ዘሎ ባህሊ ከነመሓይሾ ብዛዕባ ልዕልና ሕጊ ኣገዳሲ እዩ ይቐኒየለይ ወዲእ ኣለኹ Okay, thank you very much. Ato Sengal Waldatinsae, Asar Tadaq Ilaniragan, Seleti Elal that Am Asar Hamshad Hiba Kamalatu. So thank you, but I'm a book Rito Hibkana. Dr. Amaniel Hamshad Hiba Kadelia Intada. زخنا رئيتو ويملسي على كان خلتي زبولو أتو سنغالن أتو باولوسن هذا حموش هذا أكهبا كاد حريو ني إشتي عرفتو خنو سدينا بحرب حتون ملسن كن أتينا أنت دعلك دكتور أمانيل please go ahead يا قد يلي تي قريب زلو بحوات سنغالن باولوسن نتي ناتي زقربكو زيادة كم تصبحو زيادة خفضتو موي زرست زي قفيح بعمقاتن بتلقاتن كرأ زلو نجار سلزخونه نخلو شفينا بالله كالني تزقربو خا حجازيو كاون لعلون او وشتاتيغا بربارو مفتاغو انتي حالف انتي ترفه قبل سلزخل زمن لا قلبتنا هاتهم ثالث وساقيتات ما كانوا تدليون مسمع انت زي كوينو سفيحي ترأستي بتنتو هواني جزيه خا سنه خبرك الى نيره ግን نساتهم كأخبر هابهم مليهم أثر نعم الله صديق الله فعاحلهما يغني الله اوكي أنيلنا حجني اشتي عرفتون هو كومينا زي عرفتون قابزو كومينا دحري لك شمون تدا كن ملسنا عرفتون هو كوم ما يست مالتيو دحري شمون تدا كملسنا thank you okay good
اوكي تملسنا لنا باركس كبرات احواتنا حاتن نايلو معلتي سيمينار قربه بدكتور امانيال محرت اب يقصل له حجي لك فرقي نايتا بروجرام ابزي ابصحنا مالتيو ساعتن فرقان غيرنا لنا حجي ساعتن فرقان تريفونا له ابزن وشت ساعتن فرقان زلكم حتو زلكم رئيتو خطوبنا تخليكم بايد حف مباليو بزوم اتيكم زلكم سلازي انا بزوم أتيهم ذلهم حجي حدا يدو حفابيلو له أب يدحف مبال أي تحمى أيهم بأجرين دار أخو ببحنتي تحطو كن سمعينا مالتيو أنت دا أدليهم تنقرونا تحطو نام منيو زخيد وينا نمني زملكت دكتور أمانيال تخوينو نقرونا أتو سنغال تخوينو ويدم أتو باولوس بتوم نايلو معلتي تزايد مالتيو سلازي أنت دا أني بسلستي أم كملش تدليهمو نقرونا جن تحق خمت عن تويز والكو ناي سلست دقيقيو بتخ على متن إتي حقن تايو إتحطو تحطوا ويدما تريتو تهبو بطعمي حصر زبالة صمق قبلكم كتنقرونا كالأي دما بزعبا نايلو معلتي أرستي رح كخون على ناب كالخي خدنا سالساي دما تتخيلو تنقرونا حطو ديو ويس رئيتو ديو ويس كلتي أخطبو زي أن انتن سلسة حقي 3 دقائق لكم مالتيو دحريو كنقركم 3 دقائق انت دا أخيلا خمت عن توين سنغال زقبركو مالتيو سلزي كلتا سبات إدوم حفابيلو مالو بعقباي تصفاي كنجمرنا عقباي تصفاي please go ahead yes go ahead interrupt غيركي sorry no problem قدمي نافتي حتى نسنجل المخادسي حانت حبريتا محلال فلنا إلهم سدود لي اللامو نزغزاهم دما زبس بفيسبوك سكاتاتل زلو انت خبرو سلازدلقي بايتو ياكل كتما لندن صباح ناي كتما لندن حفشاو مريچاز جمرل سلازخونه كاب ساعه 6 ناي مشت كلكم مدب كالئ كيتحزو تساتوف زبل صاوعت يرمالو سلازي كل تسمع زلو بزغاطامي زي ابت زكاد مريچا بزوم كساتف ملختي محلال فالو انون كالئ بمنجدي فيسبوك ريتوز مساتالا اتي تغورو زلخم استمرو تقامو خوينو زيادة جن حيلهم أبتي نحدنتنا زتكوري زتن تتكايدو خا زيادة دسم بلنا زبليمو أبتي نغورو ديسكاشن ون نزيد من داتنام انتي كنكايدي لي يغني لي سوري زقارس قغي اوكي شكرا لن ثانك يو كبرحا ويوهانس برهي حجي نافتي مدبنا خنملسينا مالتيو 3 سبات إدوم حفابيلو مالو 3 دقائق مالتيو نفس وقف أتو عقباي تصفاي please go ahead مرحبا ودي أريزونا ودي عدي أوكي سمع الله عقباي مجمريا خبرتي دومبر خمسجنك يدلي كافينيس أريزونا خاصة زخونت نزي بايتو تقالي زلا أزيت حقويسة هناتو والعدي بسرحتي أو حدا كمباني ونسرع سنة نبرنا كم إنجنير كوينا أبتي إندستريال كمباني سرع رامساي أنا أبتي environmental control water and wastewater treatment سرح نيرا بحادة سرحنا أبدا عدد خابتن اللوز بهالا دتات حوات زغونت بتعم هوري على مع انت مالتي كانوت ناي دكتور امانيال ون سنغال دكتور تقربس عتاي ابتو كل شيء مع كاتولي ميديا تعمي مسجن كموها حاوي بسايي مهندس بزح جزيات حد أبو ميلان ترى خبنا نسرح
بزح صعبتها زغب زلهم مسجن دلي جزي خا وسجن دعمن كلكم مسجن كمون داويد دكتور اسكلوم رواس الفالت وقبل الفالت سبات تبزير لهم دعمي مسجن انا بزي كمهر زي كون كست مهارا يكون يمسي زلهم ግን حنت حتلاتني دارغا كلهم تملكت يا ناصنت كافت كسابلهم معانتي ساعلهم ጊዜ ኣብ ኤርትራ እቲ ሕጊ ኣብ ኤርትራ ዝካየድ ዘሎ ወይ ከዓ ሕግታት ኤርትራ ቤት ፍርዲ ዘካይዶ ብትናይ መንግስቲ ኢትዮጵያ ዝካየድ እታነገስ ዝብል ሕጊ ዝካየድ ዘሎ ስኻብ ብሓርኛ ብእንግሊዝኛ ዝተጻሕፈ እዩ ክሳብሎም ማዓንቲ ኣነ ከም ዘለና ሓበይታዊ ቡኡ ዝካየድ ዘሎ ናይ ኤርትራ ሕጊ ዝበሃል ነገር የለን 30 ዓመት ናጽነት ወሲዳ ኤርትራሲ ብትግርኛ ወይ ከዓ ብዓረብኛ ብእንግሊዝኛ ዝተጻሕፈ ናይ ኤርትራ ሕጊ ዝበሃል የለን ቅርባ ግዜ ከም ሓደ ዶክተር ሓው ኤርትራዊ ዝኾነ ከም ሰማዕኽዎ ኣብ ኤርትራ ብሕጊ ተመረቀ ኣብ 2011 ከባቢ ሕጊ ናይ ኤርትራ ክጽሓፈሉ ኢሎም ናብ መንግስቲ ኣቅሪቦም ሕራይ ጽሓፉ ተባሂሉ ቶም ብሕጊ ተማሃሩ ኣብ ኤርትራን ካልኦት ሕጊ ዝሰርሑ ነበሩ ኣብ ኤርትራ ነበሩን ጽሒፎም ካብቲ ናይ ቀደም እንዳባ ሕጊ ነበረን ሓድሽ ሕጊ ጽሒፎም داليوم كما صحف قرن داليوم بتغرينيان بعربيان بدنيا داليوم مصحفو دحانو امط ويلو تطوكم زبل خمتانا قوام زغبرا صحافي لوم كنسس مصحفهم سو 11 تلقانه يصنع دحانو امط ويلوم تقميطكم زلو هجي منالبا شي مخيغاغي اب اوروبا غلو حدا حونا دكتور اب اسمرا بحق تمرقيو او سرح نبرخ اب بتفري حق سرح نبريو اماني لو وسد نبركا ون بعتاي ونترجال وسنوركم نربات وتكونوا تم قالوا تقاس لنا برنامج فوتينا فبيك سرح مدلقين حتى أنا سينتايو قدامي إذا حق زي بناء إثيوبيا حقي نخيز للناس تملشنا نافذنا إثيوبيا خنكيد دليل سلوز زلوري قدف كوم غيروه نربات مزيج زلوز أمريكا مالتيو حدا ويدما نزل له كورابشن كم تاماني للسحب القاد قال كايو بتزل كورابشن انت زي حق مجزئنا بإرترا زلو خطقومل سلازدليديو فالساي عمتها سلازي بلو ديوتي ويكا تزوط حقي ولا تمزوط وحدا حنا زوط وسي عمتها نايت حق سلازلو يكساح جينا إرترا حق زي تغيره ومو من الله نقولهم تقول كتيا جن زرا مانيل بستي زلو خنسها تيسوا سلازنبره زي أخبر هلا يدلي بحق خاهم زلو تقال صيري زلو سقافي جت حقيسي بين إيرترا حقهم زلو مو كما يقولون من كسر حوتهم إيرتوان تحق أنت أمام حرنيا خوي بصحف النابوبس نابترينيا ترجمهم وكأنا عرنيا ترجمهم يوم نتهي فردس فردو ما لدي طعن قطعت بتعمي قريب مني مو يغني لي. Okay, thank you very much. It's always good to see you. Thank you, good to see you. زي أحطوا باي نسلستهم سلازخونت قدموا مخن نعاقن سجرا دحريو ناب دحريو زلو حتاتي يدو حفر بلو زلو نعوخن كيد سلازي بدكتور أمانيل دخن جمر نحاني وانا باولوس لزخوني ناود أحلف يعني في مسرتاوي زخونه لوط خيتغبرلو حدا تاشمታት አማሓይሾም ከም ዝገብሩ ይፈልጥ እምበሪ ዝያዳ ግን ጳውሎስ ከብርሃ ኸዲንታይም ገሮም ሕጊ ግን ናይ ካብኡ ዝመፀ ምዃኑ ዝክር ግን ተቀይሩ ዲ ተተርጉሙ ዲ አይዶንት ጳውሎ ናባሃ هراي أوباي حتى كي حتى قداسيو بمنتاي حقي إرترات محاضر نيرا زي دحري أوكا بحقي لولس يا هنا جن أفتح مجمرة سنتع عن تحق نيرو كبير مس حقيو نعمل حقيو أثنك أقداسي مثلني قدمي ناس عنت حارة جوجلة أميدا أب حقي من داف إتزرلو حقي نتقمولو زنبرنا كم إرترا مالتيو كم أكلنا إثيوبيا نعوين ممزان زبل حدا كوميتي قوي منير دارغا حقك ندف
ዝተበገሰውን ኮይኑ ብዓቢኡ ረመዳን ናብ ወንበራ ዝኾነ ነይራ ነፃነት መፅዩ ሕጂ እንታይ ኮይኑ ነፃነት ምስ መፀ ሽዑ ኩሉ ዓይነት ሕጊ ኣርቂቕካ ብፓርላማ ኾነ ብካልእ መገዲ ኣዝዲቕካ ፋሕ ክትብሎ ግዜ ዝወስድ ስለ ዝነበረ እንታይ ኮይኑ ከም ፖሊሲ እዚ ናይ ኢትዮጵያ ሕጊ ክንጥቀመሉ ኢና ንኣብነት ሲቪላዊ ኮነ ክሪሚናል ኮነ ገለስታት እዩ ክንጥቀመሉ ኢና ግን ምስ ንህና ዕላማ ምስ ሰውራና ዘይካየድ ወይ ዘይካየዱ ፖሊሲስ ፕሪንሲፕልስ ናይ ሕጊ ኣፀሓሕፋ ኮነ ገለ ስለ ዝነበሩ ንዓኣቶም ክልውጦም ኢና ተባሂሉ እዚኦም ተለዊጦም ንኣብነት ናይ ደቂ ኣንስትዮ ኣብቲ ናይ ፋሚሊ ሎው ኣለካ ዘናእስ ኣሎ ንዑ ክትልውጦ ኣለካ ናይ ብሄራት ኣሎ ብዙሕ ነገራት ኣሎ ብጅ ብዙሕ ኣይብሎም ግን እንታይ ኮይኑ ምስቲ ሰውራ ምስቲ ዕላማ ሰውራ ምስቲ ናይ ነፃነት ቃልሲ ዘይከይድ ዘበለ ኩሉ ሰብ ኮይኑ ተለዊጡ ኢንፋክት ከም ኣዋጅ ወፂኡ እቲ ለውጢ ወይ ከቲ ኣመንድመንት ወይ ከቲ እርማት ወፂኡ ክወፅእ ከሎ ተዘርጊሑ ማለት እዩ እቲ ቋንቋ ዘልካዮ እቲ ናይ ኢትዮጵያ ሕጊ በአምሓርኛን በእንግሊዝኛ ይጻሕፍ ነይሩ በመሰረቱ ናይ ኢትዮጵያ ሕግታት ኮድስ ኮዲፋይድ ናይ ኢትዮጵያ ሲቪል ሎው ዝበሃል ነይሩ በእንግሊዝን በአምሓርኛን ነይሩ ንሕና እቲ ናይ አምሓርኛ ኣይተጠቅምናሎ ከም ሃገር ማለት እዩ ክንምህር ከለና ወይን ኣይተጠቅምናሎ ወላ ሪፈረንስ ኣነ ምህር ነይረ ብተለው ስኩል ነዊሕ ዓመታት ስለዚ በእንግሊዝ እዩ ነይሩ እቲ ኮዳት እሱ ነይሩ ማለት እዩ ሕጂ ሒዝናዮ ነዊሕ ዝኸና ኣብ ፍትሃ ነገስ ተመርኮሰ ሕግሲ ምዝ ዝካየድ ዘሎ ሓድሽ ፖለቲካ ተተሓሓዘ ድዩ ካብ ሽዑ ሓሲቦምሉ ድዮም ናብ ኢትዮጵያ ምምላስ ዝበሃል ድዩ ኣነ ይመስለንን ስለምንታይ ዝመስለኒ መስለካ ከም ዘልኩኻ ሕግታት ኣመንድት ኮይኖም ነቲ ናህና ኩነታት ነቲ ናህና ናይ ህዝቢ ኤርትራ ሰውራ መትከላትን መታን ክንፀባርቑ ዳሕራይ ቅዋም ነዲፍና ማለት እዩ ግን ቅድሚ ቅዋም ምንዳፍ ብዙሕ ክንሪኦ ዘለና እዚ ብዙሕ ዓይነት ሕግታት ወፅእ ነይሩ ማኣት ዓይነት ስዕለል ንኾኑ እምበሪ ብዙሓት ሕግታት ወፅኦም ኣብ ኤርትራ ንብዙሕ ነገራት ዝምልከት ፋክት ዝገርመና ኣብቲ እዋንቲ ክትሪኦ ከለካ ዝኾነ ነገር ኣገዳሲ ዝበሃል ሕጊ ወፃ ነይሩ እዚ ሕጊ ክወፅእ ከሎ ብመሰረቱ ብትግርኛን ብዓረብን እዩ ዝወፅእ ነይሩ ኣብቲ ነጋሪት ጋዜጣ ይእወጅ ነይሩ ብመሰረቱ ንኣህግራዊ ንኣብነት ኤንጂኦስ ዝምልከት ወይ ከዓ ንንግዲ ንኢንቨስትመንት ዝምልከት ከዓ እንግሊዝ ከዓ ናይ እንግሊዝ ቨርጅን ከዓ ነይሩ ስለዚ ብሰለስቲኡ ቋንቋታት ከክመድላይነቱ ብመሰረቱ ግን ብክልተ ቋንቋታት ትግርኛን ዓረብን ይወፅእ ነይሩ ኢንቫሪያብል ትግርኛ ጥራይ ወፅያ ትበሃል ንኣብነት ብዓረብ ጥራይ ወፅያ ብእንግሊዝያ ወፅያ ጥራይ ትበሃል ኣይነበረን ኮንሲስተንት ለኻ ይስርሖ ነይሩ 97 ቋም ነዲፍና ሕጂ እንታይ ዝበል ሓሳባት መፅዩ እዚ ቋም ትዝለዓለ ሕጊ ናይ ሃገር ማለት እዩ ስለዚ ዝኾነ ሕጊ ብሕልፊ ዝወረስናዮም ሕግታት ግን ዝኾነ ሕጊ ምዚ ቋምዚ ክዋሃድ ኣለዎ ሃርሞናይዝ ክኾን ኣለዎ ሃርሞናይዝ ክኾን ጥራይ ዘይኮነ ካብኡ ክወፅእ ኣለዎ ተባሂሉ እዚ ሎው ሪቪው ዝበሃል ብስርዓት ኮሚቴ ቆይሙ ብክልተ ዓመት ኣነ ኣቦ ወንበር ናይቲ ኮሚቴ ነይረ ብዙሕ ተሰሪሑ ሲቪል ኢልካ ኮመርሻል ኢልካ እቲ ፒናል ኢልካ እቲ ፕሮሲጀራት ዝበሃል ኢልካ ብምሉኡ ሳዩ
أبوه الله أنا أكل تعمت أود أنا أن مونغوين تقارص مسللي دحراي جن እንደገና ከይዶም ወዲኦሞ ናይ ፔናል ኮድ ከም ዝወፀ ገለም ዝወፀ ተሃቲለ ነይረ ብዓብይ ሲቪል ኮድ ወፂ ዶ ወፂን ኣይፈልጥን ከም ተወደአ ግን ይፈልጥ ስለዚ ሓደ መስርሕሲ ይካይድ ነይሩ እቲ ሕቶ ዝመጻ መወዳእታ እንተ ደኣ ነፃ ዝኾነ ኣበት ፍርዲ ዘይብልና ምክንያቱ نحجي زتكبر نحجي زترجم فتحي ذهب بتفرديو تفردها نزع هون الله حجة عن توي تاي سنيرو تي سلسة أكلاتنا منكستي تي فتسامي تحجاجي تي فرادي وينا فتحي زبحال نيرو زي بستي مجمرة أماني الستنكفو الإعلام رول أوف لو زبحال مسؤول تحازيو أينايو بخميو جل زبحال جله جن أنتايتي سجم ولا تزبلس حجي أنت اليوكا إذا حجزي بسرعة زي تكبر تخينو إذا حجزي زي تكبرو تكالات بعدها بيت فردي زي سرح تخينو ويكوراب تخينو ويكأب بوليتيكا يتصلو تخينو سجميو جنتا أحسر بلا حونا عقبك نجركا حجنا إثيوبيا ندات لوتة حجنا إيرترا بقولتي أن قطعت دامسة حد حدك زين سلسلة ملء كهيت تجميرو نيري نشتي كمل لعل نشتي كمل لعل باولوس هو سوري وديك اوكي حرك ثانك يو اتو باولوس اتو سنغال كنت وصلوا تدليخا بليز جو هيد صبر مس باولوس يخصما معدلي كوميتي خوينوم قاب شحن جعتميتن تزي تغاغي باولوس ارمني 95 نموداتا قصو 96 جميرهم سي ننوح جزء تخيلو بدحريقو ناي دغ خيلاتات مصيمو غله توديو تصافيفهم زلو يفلطمو بوحدو نصوحنكو عد لوط مسمصسي كما بغس زخون سالنا خبل يدري نسو جن كنطنقق زلنا انتاي زغلص نت سيفيلاون غبناون حق زياده اتوكيرو زسرح زنبري سلازي ناي زمن تي سيفيلاون غبناون حق خا دارغا مسناي عالم ستاندرد بزح كتفالال اي تخيلني خا وسون ناي بروسيجر ناي جل كونتات طرح يزفالاليوم بر سلازي نسو تسريحكم زلوس كراغز ديدي اصبيق يفلط تداليلو نسو بكله بتجرينا بعرب بانجليز كان سلستيو تترجمو تداليكم زلو جن يراغز كمت دكتور حاو باولو زولو جن ترجم يبلون ورعاقت خوينو مصحفت خوينو طرح يسترف معناته اتي حيلي اتسلطان تبترنا حيلي ناي منغستي اب حد نحر تاكيبو ترجم يبلون كل زوار عقت اواجات نبل قال نبل عمود اتا ابايتا ترجم اي كدنيو نحنا خا بزعبا لعلنا حق خنزارب كندل خلنا تقدمي تختمص زلوا كل جزء خن حسبا زلنا تعنتوي نطف تساتفونا حزبي انت رايده لعلنا ناي حزبي قدمي لعلنا ناي حقي بزعبا لعلنا ناي حزب انت نحاسب اب اريترا لعلنا حق انت امصيو كل خالق صقم يكونن كتغبر زخل خوين سمعني سلازي تزعبي صقم لعلنا ناي حزبي يلن حزبي مسلو يتحلولون اب غداي هاغرون امصع عدلون بعلو خوسم عدل ايركبنا الله زي تا زعبيت قمتي حو باولوس كله صنحه ولا حقتات انت اليوم كابايت انت خوينهم امصو غيرهم زيتورو ولا نايلوم منغرفو اب غزي ناي هغرف ولا بغزي هيد سلاسي صبوات حقتات نيرهم انديوم ابايت اختغبر خلو ግን صقم نيرهم انتي غيريوم ناي بروسيجر غيريوم تحتاتነት بتوم سبب سلطان عمص يفطمو بتوم استفصمو سبب سلطان ግን ናብ حق خطقروم تخيل ديخا accountability ناي government officers بدحريو effective access to justice allogy نحنت نشي قد حيز كان بيت فرد خيت كم دي تخفل وانا بتسيبيلاو حقي كم دزخ هميتي تخفل على قدم قد هيك بيت فرد سمعك كان دات واحده يكون انزلو
እዚኦም እንዳበልካ እንድሕር ኣኸይድካ ኣብ መወዳእቲ እሲ ናይ ዲሞክራሲ ሕቶ እዩ እሞ እቲ ዲሞክራሲ ዝብል ብኩሉ ሸነኻቱ ክንምልሾ እንተደኣ ዘይክእልና እቲ ኣዋጃት ይሃሉ ኣይተሃሉ ወረቐት ኮይኑ ጥራሕ እዩ ክተርፍ ዝኽእል ክብል የደልየ ጳውሎስ ሓወይ ዝበላ ከዓኒ መዓት ኣዋጃት ወፅኦም እዮም እቶም ካልኦት ግን ካብ ሲቪላውን ገበናውን ሕጊ ወፃኢ ንስልጣንን ዕማምን ናይ ኣካላት ናይ መንግስቲ ናብ ምንፃር ዝወፁ ኣዋጃት እዮም ብምልኦም ስለዚ ብዙሕ ነቲ ህዝቢ ትርጉም የብሉን እቲ ስርዓት ዝያዳ ክደልዲሉ ንክኸይድ መሓውሩ ንምድልዳል ኢሉ ዝጥቀመሎም ዝነበረ ስለዝኾኑ መብዛሕትኦም ቶም ኣዋጃት እዚኣቶም ከዓኒ ደንጋጌታት ኣይነበሮምን ክትሕግዘኒ ትኽእል ኢኻ ኣብኡ ስለ ዝነበርኩ ሕጊ መሬት ወፂኡ ናይ ሕጊ ፖሊሲ ናይ መሬት ግን ኣይነበረን ክሳዕ ኣነ ነታ ዓዲ ገዲፈያ ዝወፅእ ናይ ማይ ፖሊሲ ድሕሪ ክንደይ ኣውፂና ኣብ መወዳእታ ንዕኡ ናብ ተግባር ዘውፅእ ደንጋጌታት የብሉን ስለዚ ከተተውሮም ክትኸይድ ከለካ ኣብ ባይታ መዓት ፀገማት ኢኻ ትረክብ ነዚ ብሓፈሽኡ መታን ክንሪኦ ኢለ ብዙሕ ግዜ ከም ንሕና ከም ሳልሳይ ዓለም ኩሉ ግዜ ኣብታ ከታልሉና ዝፍትኑ ሰባት ተታለልትን ተቐሸሽትን እንዲና እዚ ኣላትና እንዳበልና ከይንታለል መታንሲ ፅቡቅ ጌርና ክንርድኦ ኢለ ክሳዕ ኣብ ባይታ ክትግበር ይኽእል እዩ ከተግብር ዝኽእል ነገራት ብምሉእ ተማሊኡ እዩ እንዳረኣና ክንከይድ ፅብቕቲ እያ ስለዚ የቐኒየለይ ኣብ ኣየ ንእሽተይ ክምልእ ፈቲነ اوكي دعمي نمسكنك كبر حو سنغال يدو حفابيلو زولو دا تحريخا كبر حو داويت قبر مسكال كاليفورنيا داويت go ahead please داويت سلام سامعنا لكم له اوه سامعك هلا سلام نقول لكم يغني لنا دكتور امانيال حاو باولوس ومن حاو سنغال I think ترأست غام تغتولوات أنا هم قفح زبالان ديو جن أبتي زغربكم برقت بزح تمهارنا لنقرات اللو أنا ناب حانتي وسنت نتبي كمال سادة اللي تخطعنا أنت تخيله بفلايتي أرستي مس جزءات حقن تي حقن دبان أساس رمضان هذا الجزءات حقيقة بحال